ሰመረ። ሰላም ሰላም፣ ኣብ ርሑቕን ቀረባን ኮንኩም መደብና ትከታተሉ ዘለኹም ክቡራት ተኸታተልትና፣ ኣብ ዘለኹምዎ ሰላምን ፍቕርን ዕዙዝ ሰላምታን ይብጻሕኩም። ከምኡውን ኣብ ዕለታዊ ንጥፈታትኩም ሰላምን ርግኣትን ፍቕርን ስኒትን ዓወትን ኣሳልጦን ሃብትን ሽሻይን በሽበሽ ይበለልኩም። እምበኣር ንዓኹም ዝበቅዕ እዩ ዝበልናዮ መደባት ሒዘልኩም ቀሪበ ኣለኹ። ንስኹም ምሳና ጽንሑ፣ ንሕና ምሳኹም ክንጸንሕ ኢና። ሰናይ ምክትታል ይግበረና። ኣቐዲምና ግን ምክትታልኩም ንዕድም ማለት እዩ። ስለዚ ምክትታልና ቀጻሊ ምእንታን ክኸውን፣ ካልኦት እውን ተበጻሕቲ ክኾኑ ላይክ፣ ሼር፣ ኮመንት ኤንድ ሰብስክራይብ ኣይትዘንግዑ። ሕራይ ንሎሚ ሒዘልኩም ዘለኹ ጋሻና፣ ከምቲ ኣብ ሲነማ ሰመረ ብቐጻሊ ትከታተልዎ፣ ከምኡውን ኣብ ዝተፈላለዩ ዩቲዩበራት ብዝተፈላለየ ሕክያታትን ካልእ ዋዛታትን ዝፍለጥ ሓደ ህቡብ ኣርቲስት ሒዘ መጺአ ኣለኹ። ዝያዳ ካብ ቃሉ ክንሰምዖ ኢና፣ እቲ ሌልኡን ድሕረ ባይትኡን ካልእን። መጀመርያ ግን ሕጽር ዝበለ ቪድዮታት ካብቲ ዝሰርሖ ናቱ ኣቐዲመ ከላልየኩም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። እንታይ ድዩ ገይሩ ሓደ ኣፍልጦ ናይ ስራሕ ወላ ሓንቲ የብሉን እዩ። ሕጂ ተጠቂዑ ሪኡ ሰራሕተኛ ደሊና ሰክርታርያ ገለ ዝብል ኣትዩ ኣነ ከምዚ ኣንቢበ እየ ንዓ ኮፍ በል ኢልዎ እቲ መናጀር። ስራሕና ከምዚ ትሪኦ ከምዚ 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 እዩ። ደሞዝካ ከዓ ብ2000 ይጅምር፣ ድሕሪ 3 ዓመት ከዓ 5000 ክትኣቱ ኢኻ ተበለስ እሞ ድሕሪ 3 ዓመት ክምለሰኩም ኢሉ። ያኢ ተዋህሊሉሉ ክጸንሕ። ብምምጻእካ ብስመይን ብስም ተዓዘብትን የመስግነካ። እንቋዕ ደሓን መጻኻ። እንቋዕ ደሓን ጸናሕካ ዳና ሓወይ። ሕራይ፣ ብመጀመርያ ድሕረ ባይታኻ መን ኢኻ? መኣስ ተወሊድካ? ኩነታት ኣተዓባቢኻ እንታይ ይመስል? ንተዓዘብትና ክተላልዮም ዶ? ሕራይ፣ ብዛዕባይ እንድሕር ኮይኑ ኣነ ኣብደላ መሓመድ ሓሰን እበሃል። ኢባ ኸኣ እታ ቀንዲ ሽመይ ኢባ ብኢባ ፍለጥ። ኣብዚ ኣስመራ ተወሊደ ክሳብ 9 ዝኸውን ዕድመይ ኣስመራ ነይረ ማለት እዩ። ድሕሪኡ ንስደት ኣምሪሐ። ሱዳን ይነብር ነይረ። 86 ከባቢ ገለ ኣብ ሱዳን ተማሂረ ማለት እዩ። ንስዑድያ ከይደ 2002 ከኣ ኣስመራ መጽ። ኦኬ፣ ሕራይ ጽቡቕ። እስከ ናብዚ ስነ ጥበብ መኣስ ኢኻ ሓቢርካ? ኣነስ እቲ ኣንፈተ እየ ዘይፈለጥኩ ነይረ እምበረ እቲ ስነ ጥበብ ብቆልዓይ ከምዚ ምሳይ ዝነበረ ኮይኑ ይስምዓኒ። ንምሳሌ ከምዚ ናይ ኣውደ ኣመት ናይ ገለ ዒድ ገለ ክኸውን ከሎ ምስ ሰልዲ ትወስድ ካልእ ሰብ ክሕንሽሽ እንከሎ ኣነ ክራርን ቆቢዕን ሲኔማን እዘን ሰለስተ ኣብዘን ሰለስተ የጥፍአን። እዚ ቆልዓያ ከለኹ ማለት እዩ ቅድሚ 9 ዓመት። ድሕሪኡ ሱዳን ምስ ተሰደድና ኸኣ ቤት ትምህርቲ ሰውራ እየ ድመሃር ነይረ። ኣብኡ ቀይሕ ዕምባባ ነይረ ናይ ሓፋሽ ውዱባት ማለት እዩ። ናብራ ኮይኑ ኸኣ ካልኣይ ስደት ንስዑድያ ምስ ከድና እቲ ጥበብ ተቋሪጹ ጸኒሑ። ኣብዚ ምስ መጻኹ 2002 ከኣ ምስቲ ጥበብ ካልኣይ ሕራይ ጽቡቕ። ካብ ካልእ ሞያታት ከ ንዑ ምምራጽ ስለምንታይ ኢኻ ንዑ መሪጽካዮ? ዝተፈላለዩ ሰባት ሕጂ ዝተፈላለዩ ሞያታት ኣለዉ። ግን ካብ ዝተፈላለዩ ሞያ ኸኣ ነቲ ሓደ ሞያ ይመርጹ። እንታይ እዩ ሕጂ? ካብ ምንታይ እዩ? ሕጂ ንሶም ሜይቢ ተኣሽሙ ኾኑ ምሻ ኣሎ ንኹሉ ፈቲኖም እዚኣ እያ እታ ኣነ ከምቲ ዝመስለኒ ስነ ጥበብ ተፈጥሮ እዩ፣ ከምዚ ተውህቦ እዩ። እስኪ ኣነስ ስነ ጥበባዊ ክሰርሕ ኢልካ ኣይስራሕን እንድዒ። ካልእ ካልእ ሚነዋል ገለ ገለ ክስራሕ ይከኣል እዩ። ስነ ጥበብ ክሰርሕ ኢልካ ግን ከም ስራሕ ክወስዶ ኢልካ ኣይመስለንን ብናተይ ርእይቶ። ተውህቦ እንድያ። ሕጂ ኣነ ኣብቲ ምጅማረይ ግን ኣግፊሐ ኣለኹ እንድዒ ኣበየነይተን እየ ከድህብ እየ ዘይፈለጥኩ እምበር ሕጂ ንምሳሌ ይደርፍ እየ፣ ይዋሳእ እየ፣ ይደርስ እየ፣ ደሪሰ ይትርጉም እየ፣ እዚታት ኣሎ፣ እዚ ተደመረ ኸዓ እዚ ሕካያታት ኣለኒ ማለት እዩ። ኣብ መጨረሻ ኣበየነይቶም እየ ከድህብ እንደ እቲ ግዜ ክፈርደና እዩ ማለት እዩ። ተውለ ሞያታት እዩ ዘለካ ማለት እዩ። ኣብቲ ስነ ጥበብ ትደርስ ኢኻ፣ ትጽሕፍ ኢኻ፣ ሙዚቃ እውን ትገብር ኢኻ። ሕክያታት ምስ እውን ከም ብላዕሊ ማለት እዩ። ዝያዳ ሕጂ ኣብቲ ደርፊ ዝሰራሕካዮ ነገራት ኣሎ ድኾን ቅድሚ ሕጂ? ኣለኒ። ዘይተሰርሐ ብዙሕ ኣሎ። ተሰርሐ እውን ሰለስተ ክሊፕ ኣለዋኒ ተዘርጊሐን፣ ሓንቲ ስሒበያ ክልተ ኣለዋ ማለት እዩ። ባዕልኻ ዝገበርካዮ ማለት እዩ? ባዕለይ ናተይ ደርፊ ማለት እዩ። ንሰብ ዝሃብካዮ ከሎ ዶ? ኣብ ደርፍታት? ኣብ ደርፍታት፣ እዎ። ኖ፣ የለን። ኣብ ደርፍታት የለን። እዎ። ኣነ ባዕለይሲ ዳርጋ ወሳዳይ ዜማ ዝገብረለይ ኣለኒ፣ ባዕለይ ኣይገብሮን እየ። ኤፍሬም መስፍን ላምፓዲና ኣሎ። ብራዋ እንድዒ ኣነ ስለ ዘድንቖ ካብኡ እየ ዝወስድ ዜማ። ግጥሚ ኸዓ ፍቓዱ ትኩ ኣሎ፣ ባዕሉ ላምፓዲና ኣሎ፣ ኣነ እውን ዝፅሕፎ ኣለኒ። ከምኡ ጌርና ሰለስቴና ኣብቲ ሙዚቃ ዓለም ንሰርሕ ማለት እዩ። ድሮ ሰለስተ ሰሪሕካ ኣለኻ፣ ካብአን ክልተ ተዘርጊሐን ኣለዋ። እዋ። ካብተን ክልተ ዝያዳ ካብ ህዝቢ ግብረ መልሲ ዝረኸብካላ ትህሉ ዶ ትኾን? ኖ፣ ካብተን ሰለስተ። ምኽንያቱ ሰለስተ እንደ ፅዒነ ነይረ። እታ ሓንቲ ዳሕራይ ስሒበያ ማለት እዩ። ንሳ ሕጂ ደሊና ትብል ደርፊ እያ። ደሊናን ኣለኹልኪ፣ ፀሓይ ኣፍሪቃ ከዓ ናይ ሃገር እያ ማለት እዩ። ሕጂ እታ ደሊና ቁሩብ ደሓን ግብረ መልሲ ረኺባ ነይራ። ጓለይ ጠፊኣሃንስ እየ ዘርጊሐያ ነይረ። ጠፊኣሃኒ ክብልስ ኣድራሻ ተጠፋፊእና ገለመለ። ክብሩ ይስፋሕ። ሎሚ ዘርጊሐያ ንምሸታ ደዊላሃለይ። ድሕሪኡስ ኣድላይ ስለ ደይኮነ እታ ደሊና ከም መዘከርታ ምሳይ ሒዘ ካብቲ ዩቲዩብ ግን ኣልየያ። ቁሩብ ካብ ገለ ዶ ምስማዕኻኒ? ሕጂ ደሊና ምስ በልካስ ገለ ዘኪረሞ ደርፊ። ሕጂ ናትካ ድያ ናትካን ኣይፈለጥኩን፣ ግን ናትካ እንተኮይና ከስተማቕራ እስከ። እዎ፣ ናይ ኣልኣዛር ኣላ እንድያ ናቱ ትጥዕም መምህርና። እዛ ናተይ ግን ምሻሎ፣ ባሕሪ ከብደይ ማሙቕ ምስልኺ ዝናፍቕ፣ ለይቲ ከመይ ትወግሕ ባኽ እንዴ ዝጭነቕ፣ ደሎ ሕብሪ ደመይ ኣቲ ዓጽመ ስጋይ ዘረይ ተብዝሒ መተካታ ስመይ። ደሊና ሰሜኪ ድላየይ ምስ ኮንኪ፣ ስግር ባሕሪ ማዕዶ ካብ ዓይነይ ርሒቂ። ደሊና፣ ደሊና፣ ደሊና ጓለይ፣ ደሊና፣ ደሊና፣ ደሊና ባህገይ። ኢለያ ነይረ። ብኣዝያ ስንረኽባ ነርና። ኣነ እውን ካልእ እየ ሰሚዐ፣ ደሊና ጓለይ ትብል ሰሚዐ ነይረ እሞ፣ እቲ ደራፋይ ክወ ዘከርኮን ግን፣ ህብብቲ ደርፊ ነይራ እሞ፣ ምናልባት ናትካ ከይትኸውን እየ ተጠራጢረ ጸኒሐ። ጽቡቕ ትሕዝቶ እያ ነይራ። ዘይትቕጽል ሕጂ እሞ ነበረ፣ ደሊና ስለምንታይ? ገለ ክብሎም ከለኹ፣ እሞ ክስቶ ደሪፍዎ እንዲ፣ እሞ ንዕኡ ደሊና ኣላቶ፣ ንዓይ ከኣ ደሊና ኣላህኒ። ሕጅስ ንምሳሌ ምሻሎ ከምዚ ሉለይ ዝብል ደርፍስ ብብዙሓት ደረፍቲ ተደሪፉ ኣሎ። ሕጂ ንምንታይ ይበሃል? ኣነ ብዛ ደሊና ግን ከምዚ ነቐፌታ መጺኒ። ደሊና ኢሉ ደሪፉ ከሎስ ንምንታይ እስኻ ደሊና? ናተይ ሓቀኛ ሂስትሪ እያ ኣብታ ደርፊ ዘላ። እታ ጓለያ፣ ጌሻ፣ ዳሕራይ ኣድራሻ ተጠፋፊእና ምስ ኣዲኣ፣ ስነ ጥበብ ከኣ በቲ ደርፊ ገይረ ረኺበ ማለት እዩ። እወ፣ ግን ስነ ጥበብ ካብ ሰራሕካዮሲ ንዓኻ ካብ መለሰልካ፣ ኩሉ ግዜ ካብ ነብስኻ ተበጊስካ እንዲኻ ዝኾነ ጥበባት ትሰርሖ፣ ከምኡ ኸዓ ንገለ ሰባት እውን ትደርፈሉ ነገራት ኣሎ። ሕጂ ስለምንታይ እስኻ ጓልካ ምስ ረኸብካያ ስለምንታይ መሊስካያ? ካልኦት ከምዚ ናትካ ነዛ ደርፊ ኣስተማቒሮም ጓሎም ዝደልዩሉ ወይ ከዓ ገለ ናይ ትዝታ ናይ ደቆም ዘስተማቐሩ ነገራት ክትኮን ኢልካ ዘይፈነኻያ እንተኾንካ? እወ፣ ልክዕ ኣለኻ። ግን ኣነ እንታይ ድዩ እቲ ሓሳበይ? ኣብታ ክሊፕ ስእሊ ናታ ብደረቕ ኣሎ፣ ከምዚ ምሽ ኣሎ፣ ኣዳልዩኒ ዝዓይነቱ እየ ዘርጊሐያ ነይረ። ስእሊ ብደረቕ ኣሎ፣ ቲሸርት ኣለኒ፣ ናታ ስእሊ ገይረ፣ ገለ ገለ ረኺበያ እየ። ሕጂ እቲ ስእላ ክዝርጋሕ ኣድላዪ ኮይኑ ዝተሰምዓንን ኣውሪደያ ንመጨረሻ ኣይኮነን። ሪሜክስ ገይረ ካልኣይ ስኢለ እንደገና፣ ኣይ ሆፕ ኣብ ሰመረ ሲኔማ ክትፀዓን። ኣዎ፣ ተስፋ፣ ጽቡቕ፣ ጽቡቕ። ሕጂ እውን ናህና ንብረትን ናህና ዋንነትን እንደገና ከዓ እቲ ናህና እቲ ዩቲዩብ እውን ናትካ ዋንነት ስለ ዝኾነ ዝያዳ ከዘርግሖ ኣይ ሆፕ ተስፋ ንገብር። ጽቡቕ ስማዕ ኢኻ። ንእግረ መገድና ንሰመረ ሲኔማ ላይክ፣ ሼር፣ ሳብስክራይብ፣ ሳብስክራይብ ልዕሊ ኩሉ ምሽ ኣሎ። እሱ እዩ እቲ ክፍሊትና። ስለዚ ብልክዕ ይግብኦ እዩ፣ ይግብኦ እዩ ንኢቫ። ሕራይ፣ ኪኖ ሕክያ፣ ኪኖ ደርፊ፣ ኣብ ድርሰት እውን፣ ኣብ ናይ ፊልም ድዩ፣ ኣብ ኮሜዲ ድዩ እውን ትነጥፍ ኢኻ። እምበርከ ዳርጋ ብዙሕ ሞያታት እያ ትውንን ከምቲ ዘዕለልካንን ካብቶም መቕረብካ ዝሰማዕኹ እውን። ኣብ ድርሰት ናይ ፊልም ናይ ተዋስኦ ኸ ድራማ ኸ ከመይ ኢኻ እስከ? ኣብኡ ኸ እንታይ ኣሎ ተሰርሐ ወይ ተዘርግሐ? ኣለኒ እንድዩ፣ እንድዒ ብዙሕ ኣለኒ ተደርሰ። ፍርቁ ተተርጎመ እዩ። ካብ ምንታይ ተተርጎመ? ካብ እዚ ናይ ደገ ድራማታት ገለመለ ብልክዕ ኣተርጒመ ኣብ ናይ ባህልና ከለር ኣርዒምካ? ልኽይ ኣቢለ ናህና ገብሮ ማለት እዩ፣ ትርጉም እዩ ማለት እዩ። ከምኡታት ብዙሕ ኣለኒ። ሓንቲ ኸኣ ኣላሃኒ ካብኡ ተዘርግሐት ድሌት መርዓ ትብል። እዚኣስ ፈትየያ፣ ኣነ ባዕለይ መዊለ ክሰርሓ እየ ኢሉኒ። መዊሉ ሰሪሑ ኣብታ ቻናሉ ጽዒንዋ። ደሓን ግብረ መልሲ ረኺባ ማለት እዩ። ካልእ ኸ ብጀካ? ብጀካ ዳደይ ተሰርሐ ብዙሕ ኣለኒ እምበር ኣይተሰርሐን። እዚኣ ድሌት መርዓ ተሰሪሓ ኣላ። ኣሃ፣ ናይ ምዝርጋሕ መደብ ከለካ ድዩ ሕጂ? ኣለኒ፣ እኔ ኣለኹም። ድሕሪ ሕጂ ኩንትራት ምሽ ሲኔማ ሰመረ? ያ። ጽቡቕ፣ የቐንየልና። ብስም ተዓዘብትኻ ነመስግን። ተዓዘብቲ ሲኔማ ሰመረ እውን ካብቶም ቀጻሊ ዘድንቑኻን ብተደጋጋሚ ንክትቀርብ እውን ኣብቲ ናይ ኮመንት ሴክሽን ዝጽሕፍዎ እዩ። ስለዚ በዚ ሕክያታት ጥራይ እውን ዘይኮን ካልእ ስራሓት እውን ክንረኽበካ ስለ ዝኾንና፣ ካልእ እውን ክትህበና ከም እሙንቶ ብምቕማጥ ኢና ዝያዳ ንጽበየካ። ጽቡቕ ዕድል፣ ጽቡቕ ናይ ስራሕ ግዜ ከኣ ንምነየልካ። እወ፣ በዚ ኣጋጣሚ ሲኔማ ሰመረ፣ ሰመረ ብጣዕሚ ሓሪፍ ሰብ እዩ። ስለዚ ከምዚ ደተባብዓና ዘሎ ኣተባብዕዎ ንዑ ኸዓ። ንሳ ኸዓ ብሳብስክራይብን ሼር ገለመለ እያ፣ ምሽ? እቲ ኣድቨርታይዝ ከዓ ሕልፍ ኣይተብልዎ። ዋ፣ ረኣይ ወሲ እዩ ዝኽፈሎ እሱ። ኣራይ፣ የቐንየልና። ተዓዘብትና ከም ትሰምዕዎ ዘለኹም፣ ኢባ ወይ ከዓ ዓብደላ መሓመድ ሓሰን ምሳና ኣብ ኦንላይን ኮይኑ ምሳና ይዕልል ኣሎ። ዝያዳ ካብኡ ትደልይዎ፣ ንዕኡ ዘተባብዕ ሞቲቬት ወይ ከዓ ካልእ ነገራት እንተሎ ኣብ ኮመንት ሴክሽን ክትገድፉና፣ ኣብ ቀጻሊ ካብ ስፍሕ ዝበለ ምስ ካልእ መደባታት ተሓዊስና ክነቕርቦ ኢና። ስለዚ ላይክ፣ ሳብስክራይብ፣ ሼር ምባል ኣይትሕመቑ። ሕራይ ኢባ፣ ዝያዳ ካብቲ ድርሰትን ሙዚቃን ዝያዳ ብሕክያ ኢኻ ትልለ። ዝያዳ እውን ሲነማ ሰመረ ብሕክያ ረኺባትካ። እዋ። ኪኖ ሲነማ ሰመረ እውን ዳርጋ ኣብዚ ናይ ዩቲዩብ ተሪኢኻ፣ ብፍላይ ካብ ኣብ ቲክቶክ ዳርጋ ህቡብነት ኣለካ። ዝተፈላለዩ ዩቲዩበራት እውን ከቕርቡኻ ይርኢ እሞ፣ ሕክያ ካበይ እዩ ዝብገስ? ካስ ኣነ እቲ ዝገርመኒ፣ ሕጂ ሎም መዓልቲ እንታይ ቆሪስካ ተትብለኒ፣ እንደ ናይ ብልቢ እየ ዝብለካ። ሜቢ ዝክራን። እታ መባልዕቲ ተዘኪረያ፣ እታ መቃስውቲ ክርስዓ እየ። ሕካያ ግን ሕጂ ዝነገርካኒ ድሕሪ ዓሰርተታት ዓመት ኣላ። ሕጂ እዚ ሓደ ካብቲ ተውህቦ እዩ ማለት እዩ፣ ናይ ከምኡ ኮይኑ ዝስምዓኒ። ኣገባብ ከዛዝና ማለት እዩ። ኦ፣ በቃ ፍልይቲ ሚሞሪ ኣላ ንሕካያታት ትሕዝ። ኣራይ። ሕጂ ካብ ሰብ ይሰምዕ፣ የንብብ፣ ኣብ ገለ እዋናት ከዓ ኣብኣ ከላ ፍጥር ትብል ሕካያ ኣላ። ከምኡ እንዳገበርኩ ንሰብ የዘናግዕ ተረኣኽዎ፣ እስካ ናይ ብሓቂ ደይገብሮ ኢለ ብቲክቶክ ጀሚረ ማለት እዩ። ጽቡቕ ከይደ። I hope። እሞ እስከ ገለ ካብ መሰጋገሪ ኮንና እስከ ፍልይቲ ሕክያ ትብላ ሕጂ ኣብ መንጎ ተዓዘብትና ጽቡቕ እንታይ ድዩ ገይሩ? ገጂፍ እዩ እቲ ወዲ። ትሮፖ ረጊዱስ ሕክምና ከይዱ። ሕክምና ከይዱ፣ ሕጂ ነቲ ዶክተር ኣነስ ዓብር ደልየ እንታይ ክገብር ኣለኒ? እሞ እዚ ነብስኻ ከምዝን ከምዝን ኮይኑ ስለ ዘሎ ብሎ እቲ ዶክተር። 15 መዓልቲ ዎክ ግበር እሞ ድሕሪኡ ምጻኒ ኮፍ ኢልና ንዘራረብ። ሕራይ ኢሉ ተሰማሚዑ ከይዱ። ድሕሪ ሰሙን 15 መዓልቲ ኢልዎ ነይሩ። ድሕሪ ሰሙን እቲ ረጒድ ነቲ ዶክተር ደዊሉሉ። ሄሎ ዶክተረ፣ ባርንቱ በጺሐ፣ ክምለስ ዶ ክቕጽል ኢሉ። ሰሙን ሙሉእ ሲ ዋን ወይ ተጓዒዙ ማለት እዩ። እሱ ዝብሎ ዘሎ ወክ ግበር ኣብ መዓልቲ ዝተወሰነ ሰዓታት። ጽቡቕ፣ ጽቡቕ። ግላል ከይኮንና ድግም እንዳብለና። እወ። ከምዚ ከይዳሲ፣ ሕጂ እታ ጓል ተመሺጣ እዚ እንዳ ኮፌር ማለት እዩ። ጽቡቕ ገይረን መሺጠና። ሪኣቶም መስትያት ስምዒ እንዶ ኢላታ፣ ሰንበት እያ ከዓ እታ ትምሸጣ ደላ። ጽባሕ ሰንበትሲ መርዓ ኣለኒ። ሕጅስ ከምዚ ዘለዎ ንኽጸንሓለይስ እንታይ ክገብር ኣለኒ? ዋይ ቀሊል፣ ካብ ማይ ረሓቒ ኢላታ። ድሕሪ ሳልስቲ ሰብ ከምዚ ደጊፍዋ መፅያ ኣብቲ እንዳ ጨጉሪ እታ ጓል። ይህ ትታኾንክ ዝበለታ ፅሚኡ ሞይተ ኢላታ። ኣይትስተይ ዝበለታ መሲልዋ ካብ ማይ ረሓቒ ተበለታ። እዋ፣ እዋ፣ እዋ። ከምዚ እውን ኣሎ ብለካ። ኦኬ፣ ፅቡቕ። ገና ገና ክህልዮ ካዝናታት ሙሉእ ዘሎ። ሸሪጥ መሊእካ፣ መሊእካ ኢኻ መፂኻ ዘለኻ። እንታይ ደኣ እንድዕሉ? ሕራይ። ኣሎ መዓልቲ ባዕሉ ከምዚ ክፍት ድብል። ኦኬ። ኣሎ፣ ሓኪ ኢሎምኻ ክትሕኪ ዘይትኽእል። እታ ሚሞሪስ ተዓፅያ ትብል። ኧረ፣ ዝያዳ ካብ ብስምካ ግን ብኢባ ትፍለጥ። መንቀሊ ናይዛ ሳጓ እንታይ እያ? ትርጉማ እውን እንታይ እዩ? ኢባ ፈትዋ እንደ ልዕሊ ኩሉ ከዓ በዚ ሓደ ቦታ ነይረሲ ብዙሕ ሰብ ዘለዎ ቦታ እዩ። ሕጂ ኣብ መንጎ እቶም ሰባት ኣቆልዑት ነይሮም። ኣቆልዑት ክብለካ ከምዚ 8 ዓመቶም፣ 9፣ ካብ 8 ንላዕሊ። እዚኦም ሲ ተራኸቦም ምስቲ ሓፋሽ ሱቕ ኢሎም ከም ዘለዎ ክነብሩ ብሎምን ጥራዝ ገዚኤ ገለመለ ንዑ ትምህርቲ ክጅምረልኩም እየ ኢሎም ይምህሮም። ሕጂ በዚ መታሕት ገለመለ እዩ። እንዳመሃርክዎም መምህር ገለ እዩ ምሽ ዝበሃል፣ እሶም ግን ኢባ፣ ኢባ ይብሉኒ። ኦኬ። እታ ኢባ ክላገፁለይ ክብሉ እቶም ኣብቲ ከባቢና ነበሩ፣ ኢባ ኢሎም ይፅውዑኒ። በኣ፣ በኣ፣ በኣ ልሒማ ኣስመራ በፂሓ። ግን ፈትዋ ኢኻ። ናይ ብሓቂ። ትርጉማ ሕጂ ባባ ኣቦይ፣ ማለት እዩ፣ ኣቦይ ኣቦይ ማለት እንዳበለስ እዩ። እንድዕላ ኣዴኻ ክብለካ ኣይክእልን እዩ ዝኾነ ሰብ። ኣይተድፍረካን ኢኻ። ሳጓ ግን፣ ወይ ቅፅል ስም ዝበሃል መገለፂ ወዲ ሹቕ እዩ ይበሃል እሞ፣ ከመይ እዩ እዚ ሕጂ? ወዲ ሹቓት እዮም፣ እዞም ደቂ ሹቕ ዝበሃሉ ሲ ብሳጓ እዮም ዝልለዩ ዝብል ኣዘራርባ ናይ ገለገለ ሰባት ኣሎ እሞ፣ ሓቅነቱ ማዕረ ክንደይ እዩ? ዋ፣ እንዴ፣ ኣነ ንኩሉ እያ እታ ሳጓ። ማለት ሲ ኩሉ እንዲ ወዲ ሹቕ፣ ኩሉ እኮ ኣብታ ዘለዎ መዳይ ወዲ ሹቕ እኮ እዩ፣ ኣብታ ቦትኡ፣ ኣብታ እሱ ዝነጥፈላ ድዩ፣ ዝነብረላ ህይወት ድዩ፣ እታ መዓልታዊ ዘካይደላ፣ ወዲ ሹቕ እዩ እሱ ከዓ እኮ። ስለዚ መግለፂ ወዲ ሹቕስ ኣይኮነን። እዋ፣ ንኩሉ እያ ወዲ ሹቕ። ንኩሉ እያ ትክክል። እዋ። ኦኬ። እስኻ ወፂእኻ ናብራኻ ማእሪርካ ብዘየገድስ ብኸመይ ምኽንያት ኢኻ ተምፅኣ ዘለኻ እታ ናይ ሎም መዓልቲ? እሰን ማእሪርካ መፂኻ መዓልትኻ ፉል ኮይኑ ናይ ፅባሕ ክትሓስብ ምኽኣልካ ወዲ ሹቕ ስለ ዝኾንካ ኢኻ። ዝኾነ ሰብ ፅሉል እንደረኣ ከምኡ ክሓስብ ኣይክእልን እዩ። ኦኬ፣ ሕራይ ፅቡቕ። ዝበዝሐ ሰብ ናብ ዝኾነ ሙያ ተፀልየ ወይ ከዓ ተውህቦ ኣለኒ እውን ዝብል ኣሎ። ሕጂ ሂባኻ ካበየን ኢኻ? ካብቶም ዝተፀሉ ወይ ተውህቦ ዝተዓደለካ ወይ ትምህርቲ ዘማእከሎ፣ ስታይ እቲ ጥበብካ? ኖ፣ ኖ፣ ከምቲ ዓንቲ ወይ ዝበልናዮ ተውህቦን ድፍኢትን እዩ። ሕጂ ተውህቦ ተዘይብልካ ብለካ ኣለኹ። ከምዚ ክኸውን የልካስ እቲ ኢልካ ኢኻ ትፈሽል። ክትኮኖ ይትኽእልን ኢኻ። ሕጂ እታ ተውህቦ ኣላ፣ ድሕሪኡ ከዓ ድፍኢት። በዚ ኣጋጣሚ እዚ ንፍሳየ ወርቅነህ ፊሽ ብጣዕሚ እንድዒ ኣመስጊነ ክውድኦ ኣይክእልን እየ ናቱ። ናብዚ ዓለም ስነ ጥበብ ብመገዲ ፊሽ ኣትየ ማለት እዩ። ንፊሽ ከዓ መማፅእተይ ብደገ ነይሩ ዓርከይ፣ ወጀበሊ ቤተሰቡ ድዩ ገለመለ ማለት እዩ። ራእይታ ስነ ጥበብ ከመይ እዩ? ምስ ረኣኽዎ ንወጀበሊ የዕልል ገለመለ ዝፈልጥ እዩ ማለት። ስማዕ እንደ ኢለ፣ እዚኦም ፊልም ዝሰርሑ ገለገለ በራኽበን እንተበልኮ ንፅባሒቱ ምስ ፊሽ ኣራኺቡኒ ናይ ሎሚ 22 ዓመት ማለት እዩ። 2002። ኣብኣ ከለኹ ገለ ህይወት ድያ ገለ ትብል ፊልም ነይራ። ንዓይ ኢሉ ከበረታትዓኒ ኣብኣ ንእሽተይ ሓውሲ ዘይ ኮራስ ዝዓይነቱ ኣስሪሕኒ። ድሕሪኡ ቀፂለ። እታ መንቀሊ ጥበብካስ ካብዚኣ እያ ማለት እዩ። እዋ። ዝያዳ ኻ ፍሳያ ወርቅነህ ኻ ዝያዳ ኣባኻ ዓቢ ኣሰር ኣብ ስነ ጥበብ ኣገዲፍልካ ኣሎ ማለት እዩ። ዓቢ፣ ዓቢ። ፍስሐ ወርቅ ግን ካብቶም ህቡባት፣ ዓቢ ደራሲ ተዋሳኢ እዩ። ዝያዳ ካብ ናቱ ዝወረስካዮ ነገር ከሎ ዶ ኾን? ብዙሕ። ገለ ካብኡ እታ ሓንቲ ክወርሳ ዘይክእል ናቱ እንታይ? ፊሽ ፊልም መፅሓፍ እዩ ንበሎ እሞ፣ ሎም መዓልቲ ሒዝዋ፣ ፅባሕ ብዘይ በኣኣ እዩ ድመፀካ። ኣብ ሓንጎል ኣሎ። ቃል ከይርስዐ ነዛ ኩላ ተዋሳኢ የስርሓ። ሓንቲ። ካልኣይ ካብኡ ዝወረስክዋ ሓንቲ ኣብ ፊት ካሜራ ኮንካ ሙሉእ ኮንፊደንስ ክትከውን ከም ዘለካ። እምበር በዓል እዚ መፅሓፍ ኣብዚ ከቐምጥ ናቱ ክወስድ ገለ እዚኣ ነብሳ ዝኸኣለት ተውህቦ ናቱ እያ። ብጣዕሚ ብራቮ እዩ ፊሽ። ማለት ሲ ወላ ብኣይ ክግለጽ ኣነ ብቑዕ ኣይኮንኩን ንፊሽ ክገልጾ። ፊሽ ዓቢ ሰብ እዩ፣ ዓቢ ኣርቲስት እዩ። ሕራይ ብሽሙ እስከ ገለ ሕክያ ኢኻ ካብ ናቱ እስከ። እሱ ዝሕክየካ ዝነበረ ወይ ንስኻ ትሕክዮ ነበርካ። ዝያዳ እውን ሓካይ ምዃኑ እውን ፍለጥኒ ኣብ ገለ ገለ ርእየ እንዴ። እስከ ገለ ካብ ናቱ። ካብ ናቱ ገለ፣ እሱ ክሕኪ ደይኮነስ ምሻሎ ብሽሙ ሓንቲ ሕካያ ክበካ። ሓደ ሃፍታም እንድዩ። ሕጂ እንታይ ጽሒፉ ምሽ ትናዘዝ ኢኻ ኣብቲ ንዛዘ ናቱ ኣብ ቅድሚ እቲ ጠበቓ ማለት እዩ። ኩሉ ሃብተይ ገንዘበይ ዘብኡ ምሳይ ክቕበር ኣሎ። ሰበይቲ ኸኣ ኣላቶ። እቲ ገንዘብ ኩሉ ኸኣ ምስ ሰበይቱ እዩ ዘሎ። መጺኡ ሞይቱ። ሞይቱ ክቕበር ከሎ እቲ ጠበቓ ጸዊዕዋ። ኣበይ ኣሎ ኢሉኩ እኮ እዩ። እቲ ኩሉ ሚልዮናት ሲ ኣጆኻ ኣጆኻ ኣምጽኤ ኣለኹ። ቦርስኣ ክፍት ኣቢላ ወረቐት ፊልያ ሓንቲ ውጽእ ኣቢላ። እዚ ቼክ ትርኢ ኣለኻ? 28 ሚልዮን 850 ክንድዝን ክንድዝን ይብል ኣሎ። ኣብ ዝደለዮ ግዜ ከሽርፎ ፈሪመሉ ኣለኹ ኢላ ኣብቲ ታቦት ኣእትያቶ። ብሓቂ ከኣ ሂባቶ ሰልዱ ማለት እዩ። ተደልዩ ተሲኡ የሽርፎ። ዳርጋ ኣብዚ ዝሓለፋ ግዜያት ዝረኣየና ስርሓት ዳርጋ ኣርባዕተ ሓሙሽተ ሸዋት ርኢና ኣለና። እቲ ዝበዝሑ ስርሓትካ ኣብ ዝተወሰነ ሰባት ዝተማእከለ እዩ። ማለት እዚኦም ሕጂ ሓደ ግሩፕ ድዮም ወይ ካብ ዕድመ ዘማእከሉ ምትእኽኻብ እያ እታ ትሰርሓ ኩሉ ግዜ? እዎ። እተን ሸው ዝረኣኽዎን ሲ እዎ። ኣብ ውሱናት ሰባት ኣብ ገለገለ ከዓ ውስ ተብለላ ዲኻ? ሕጂ ከም ሓደ ግሩፕ ከምኩም ዲኹም ትሰርሑ ዋላ ከመይ እዩ? ኣብታ ስራሕ ንሰርሓ በታ ሽዓ ግሩፕ ኢና። ግን ከም ግሩፕ ኮንካ ንዓታ ግሩፕ እዚኣ ኣላ ንጽባሕ እውን ንሳ ክትሰርሕ ኣይንብልን ኢና። ኣጋጣሚ ኮይኑ ግን እቲ ንዓ ስራሕ ትብለኒ ንስኻ ሲኔማ ሰመረ ዲኻ ካልእ ካልእ ካልእ። ጽባሕ ከምዚኣ እዚ ከምዚኣ ኣዳልወለይ ተልካኒ እቲ ኣብ ቀረባ ዘሎ ሰብ እየ ክደሊ። ኣብ ቀረባ ዝጸንሑኒ ኸኣ በዓል እዞም መሳርሕቲ ሕጂ ምሳይ ኣብ ተን ሸዋት ዝረኣኻዮም ማለት እዩ። ግን ክንደይ ሰሪሕና ኣለና ኣብ ሲኔማ ሰመረ ጥራሕ። ሕጂ ኣብ ኩለን ሓደ ክልተ ሰብ ገለ ቅይር ዝበሉ ሓደሽቲ ሰበት የምጽእ ኣለኹ እየ። ምስ ግዜ ኸኣ ምሽ ኣሎ እንዳኸድካ እንዲ ድኽየት። ዋ፣ እዚ ሕቶ መንቃለይሲ፣ ዝኾነ ስራሕ ሲ፣ ሓባራዊ ስራሕ እንድሕር ኮይኑ፣ ኣድማዓይ፣ ውጽኢታዊ፣ ጽቡቕ እዩ፣ ተቐባልነት ኣለዎ፣ ትሕዝቶ ኣለዎ ዝብል ኣበሃህላ ኣሎ። ኪኖ ብሓደ ሲ ኣብ ብዙሓት ይጽብቕ። ሕጂ ካብ ዝተበገሰ ዶ ይኸውን ከም ማለት እየ? እወ፣ ልክዕ እንዲኻ ዘለኻ፣ ኪኖ ብሓደ ኣብ ብዙሓት ይጽብቕ። ኪኖ ብዙሓት ከኣ ምሕንፋጽ ይጽብቕ። ካብቲ ተምጽእ ትውስኸሉ፣ ነቲ ሓደ ጉዲልካ ገለመለ፣ ከምኡ እንዳጸበቐ መጽእ ኮይኑ ስማዓኒ። ኦኬ። ከምኣ እንዳበልኩ ከኣ ክቕጽላ እየ። ኦኬ፣ ጽቡቕ፣ ናይ ብሓቂ፣ ኣብ ብዙሓት ብዙሓት ኮሜድያውያን ኣለውና እኳ። እወ። ኣብ ሚድያ ዘይቀርቡ ገለ በዓል እዚኦም እንዳኣምጻኻ። እወ። ካብዞም ዘለዉ ስነ ጥበባውያን፣ ምናልባት ሕጂ ናይ ሎም መንእሰያት ኣለዉ፣ ናይ ትማሎም ገዳይም ኣለዉ። ሕጂ ኣብ መንጎ እዞም ክልተ ዘሎ ምምስሳል፣ እቶም ዘሎ መንእሰያት ሲ ካብቶም ገዳይም ስነ ጥበባውያን ዝወረስዎ ነገር ኣሎ ዶ? ንዖም ዘምስሎም ነገር ከሎ ዶ? እዎ፣ ኩሉ ገግዜኡ እንዲ ዘለዎ። ሕጂ ከነቃርኖም እንተኾይንና፣ እስኪ ባዕልኻ ኣቃርና ኢኻ። ቅድሚ ክንደይ ዓመት ሓደ ፊልም ክስራሕ እንድሕር ኮይኑ፣ ትሬኒንግ ጥራሕ 6 ወርሒ፣ 4 ወርሒ እዩ ድካየድ። ትሬኒንግ ጥራሕ። ኣብዚ በቃ ክትሰትዮ እዩ ዘለካ። ድሕሪኡ ኣነ ኣርኪበሉ እየ እዚኢታት፣ እዚ 2002 ድሕሪኡ ዘሎ ማለት እዩ። እዋ። ድሕሪኡ ስእሊ ከዓ ወርሒ 2 ወርሒ ወስድ። ናይ ሕጂ ፊልም እኮ ዝስራሕ ማለት ግዜ ምጽኦ እዩ፣ የነኣእሶ ኣይኮንኩን ዘለዉ። ኣብ 2 መዓልቲ ተጸኒዓ፣ ተሳኢላ፣ ገለ ትዝርጋሕ። ሕጂ ሙሉእ ፊልም 2 መዓልቲ ተነዊሓ 3 መዓልቲ። ከነቃርኖም እንተኾይንና ነቲኦም ክብረት ይሃብኩም እዮም ዝበሃሉ። እቶም ናይ ቀደም ናይ ሕጂ እውን ብራዋታት እዮም። ግዜ ምጽኦ ከምዚኣ ኮይና ኣላ። ሕጂ ከነቃርኖም እቲኦም ሓወልቲ እዮም። ካብኦም ዝቐድሖ ከለዎ ዶ ትብል ሕጂ? ካብዞም ንኣሽቱ? ክህሉ ይኽእሉ። ዝያዳ ሕጂ ንዖም ይመስሉ ክስቶ ትብሎም? ንክስቶ መስል ተይለ፣ እውይ ሕብረይ ደምሲሱለይ ክብለኒ እዩ። ስለዚ ኣብቲ ናይ ቀደም ንፉዓት ኣሎ፣ ንፉዓት እዮም። ሕጂ እውን ብጣዕሚ ኣደነቕቲ ኣለውና። ኩሉ ነናቱ ሕብሪ ኣለዎ መስለኒ። ሕራይ ክቡራት ተዓዘብቲ፣ ዕላልና ቀጻሊ እዩ ምስ ይባ። ስለዚ እዚ ዝሃበና ሓበሬታ መን ይመስል፣ እንታይ ይመስል፣ ዝያዳ እውን ኣበይ ኣበይ ንጥፈታት ይነጥፍ፣ ድሮ በጺሕና ኣለና። ካልእ እንተወሰኸን ዕላላት እውን ክህልወና ናይ ሓጺር ዕረፍቲ ክንገብር። ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሕራይ ክቡራት ተዓዘብትና ተመሊስና ኣለና። ሕራይ ኢባ ቀለልኒ ካብ ሽምካ ኣነ እውን ክጽውዕ። ንሳ ፈቱ። እወ፣ ወለድኻ ግን ከይቅየሙና። ዋ፣ ኣቦይ ናይ ወሸለ ኣኽቢርካዮ ኣሎ። ሕራይ ዝያዳ ሲ ወለደ ስም ዝያዳ ስምካ ክጽዋዕ እዮም ዝብህጎ። ደሓን። ደሓን እዩ። ንቐለልና ንዕላልካ ዝያዳ ኻ ንመትሓዚ ዝኾነና ዝያዳ እቲ ስራሓትካ እውን ኩሉ እወ፣ ኢባ ስለ ዝብል ኢባ እዩ እምበር ኣብኡ ከዓ። ክርከብ እዩ። ተዓብደላ እውን ሰርች ኢሎም ክረኽቦ ኮይኖም ጸገም ኣይክህልዎን እዩ። ኣብዛ ዝዕልልናያ፣ ናይ ቀደም ስነ ጥበባውያን ግዜ ወሲዶም ይሰርሑ። እዞም ናይ ሕጂ ዘለዉ ስነ ጥበባውያን ከዓ ኣብ ሓደ ክልተ መዓልቲ ንስራሓት ይፍጽምዎ። ማለትካስ ከመይ ንምባል እያ? ስለ እቶም ናይ ቀደምሲ ነዊሕ ግዜ ስለ ዝወስዶም እዩ ዝጽብቐሎም ነይሩ ስራሕ። እዞም ናይ ሕጂ ስራሕ ከ፣ ኣብ ውስን መዓልቲ ሰሪሖምሲ፣ ጽባቐን ሕማቕን ንኽንፈሊ ቁርብ ኣየኽእላንን እሞ ዝያዳ ከመይ ማለትካ እያ? እዛ ኣባህላ ኣብ ክልተ መዓልቲ ወዲኦምሲ ይዝርግሕዎ። እዎ ኢልና እኮ ግዜ ምጽኦ ኢልና ኢና። ሕጂ እቲኦም ናይ ቀደም እንታይ ነይሮም? ፈለማ እቲ ዳይሬክተር መጺኡ እታ ምልእቲ ፊልም ንስኻ ኩላካ ከም ዝስቆረካ ብምልእታ የንብበልካ። ድሕሪኡ ሰሲንካ ይህበካ። ፈቲኻ ድዩ ጸሊእካ ድዩ ኣይጽናዕኩም ዝበሃል የለን። ኩሎም ሰትዮማ መጹ። ነታ ዝተዋህበቶም እወ። ግዜ ወስዱ ነቲ መጽናዕቲ ጥራሕ መጺኻ ሽዕኡ ትሬኒንግ ኣሎ። ልክዕ ከምቲ ኣብ ስእሊ ትገብሮ ትሬኒንግ ከ ልክዕ ትዋሳእ። እዚኣ ከዓ ወርሒ ክልተ ወርሒ ትወስድ። እዚ እቲ ናይ ቀደም። ሕጂ ኩሎም ዘይኮኑ ተወሰነ ክፋል ኣሎ። እንታይ ኮይኑ እቲ ዳይሬክተር እዩ እቲ ዝዋሳእ ቴልናስ ምግናን ኣይኮነን። እታ ድርሰት የምጽኣ ኣነ ብዘየገድስ ኣይተነበበለይን እቲ ሂስትሪ እንታይ እዩ። እወ። ንዓ እበሃል ኣብዚ እታ ጓል ትመጽእ ኣብዚ ገለለ ኣነ ብፍቕርኺ ሞይተ እንታይ እዩ ትገብሮ በጃ ክባ ስምዕኒ ይብል ንሱ። ንስኻ ትደግም ከምታ እሱ ዝበላ። ፓፓጋሎ ተባሂሉ ጽዋዕ እዚ። ምጽናዕ የድልዮ፣ ገለ የድልዮ። እቲ ዳይሬክተር ዝበሎ ደድሕሪ እዩ። ሕጂ እቲ ናትካ እዩ ድቕዳሕ ዘሎ፣ ልክዕ ከምዚ ኣጽኒዕካ ትዋሳእ ዘለኻ ትመስል። ሕጂ ግዜ ምጽኦ እዚኣ መጽያ። እዚኣ ብብዝሒ ኣብ ክልተ መዓልቲ ፊኒሽ ንገብር እቲ ፊልም ማለት እዩ። በዚ ኣጋጣሚ ንስኻ በዓል ሞያ ኢኻ፣ ምስ ዓበይቲ ስነ ጥበባውያን ስለ ትቐርብ ዘለኻ፣ ምስኦም እውን ስለ ትሰርሕ፣ ዝያዳ እቲ ዕድመ እውን ኣብኡ ዝቀራረብ ስለ ዝኾነ፣ ነዞም ዘለዉ ውሎ መንእሰያት ስነ ጥበባውያን እንታይ መልእኽቲ ተመሓላልፈሎም? በዚ ኣጋጣሚ፣ በዛ ኣርእስቲ እዚ ዘኪርናዮ ከለና፣ እወ። ኣብ ስራሕቶም፣ ኣብ ድርሰቶም፣ ዝያዳ ፈለማ ነቲ ስራሕ ምእትን ብልቦም ክሰርሕዎ ፈትዩ ጸሊኡ እቲ ደራሳይ ከምታ ናይ ቀደም ምሻላ ወላ ፓፓጋሎ የስርሓዮም ኣንብበልና እባ እታ ሂስትሪ ክብልዎ ክኽእሉ ኣለዎም። ኮላ የንብበሎም። ሕጂ ተመሲጦም ወላ እቲ ናቱ እንዳሰርሐስ ናይቲኣቶም ግብረ መልሲ እንዳተረኣዮ ናይ ብሓቂ እንዳመሰለ መጽእ። ሕጂ እንታይ ክኸውን ኣሎ? ሂስትሪ ከይሰማዕካ ኣብኡ ከለኻ እታ ፓፓጋሎ ለለለለለለለለ ስእሊ ተወዲኣ ትውዳእ። እስኻ ግን እታ ፊልም እንታይ ከምዚ ፊልም ሰሪሐ ትብል ሓደ ክልተ ሲን ሰለስተ ሲን ዲኻ ተሳኢልካ ካብኣ ወላ ሓደ ሲን ነቲ ሰብስ ክትነግሮ ኣይትኽእልን። ከምዚ እያ ትብል ሂስትሪ ናታ ገለ። እታ ናትካ ጥራሕ ኢኻ ትፈልጥ። ሕጂ እዚኣ ጌጋ ኮይና ትስምዓኒ። ኣንብበልና ክብልዎ ክኽእሉ ኣለዎም ነቲ ዳይሬክተር፣ ነቲ ደራሳይ። ኪኖ እታ ናቶም ፖርሽን ሲ ነቲ ዕምቆት ናይታ ፊልም ሲ ብምዝግባእ ብምልእታ። ክርድእዋ ክኽእሉ ኣለዎም። እወ። እዚ ዘይምርዳእ እዩ እቲ ኣሉታዊ እወ፣ ጽልዋታት ዝዓቢ ዘሎ። ጸገማታት እውን ከምጽእ እወ። ይኽእል እዩ፣ ኣምጺኡ ኸኣ። እወ፣ ናይ ብሓቂ ኣብ ዝሓለፈ ዝተረኣየ እውን ካብዚ ዝተበገሰ እወ። ንናቶም ሲን ሒዞም ከይዶም፣ እቶም ካልእ ነቲ ካልእ ሲን ስለ ዘይኮኑ ገለ፣ እሱ እንድዩ፣ ክስታይ እወ። ፈጢሩ ነይሩ። ዝያዳ ግን እወ፣ ውሎ መንእሰያት ምናልባት ናባኹም መቐርብኩም ብዕድመ እቶም ሕጂ ትሰርሑ ዘለኹም ዝያዳ ኢባ ዝመኽረኩም ዘሎ ኣስተውዒልኩም ዝያዳ መቐረት፣ ስነ ጥበብ እውን ንኸይሃስስ ነቶም ገዳይም እውን ንክትመስሉ ምስል ንዕኦም ምስሎም ዘይኮነ ካብኡ ተበጊስኩም ጽቡቕ ስነ ጥበባት ክሰርሑ ኸኣ በዛ ኣጋጣሚ ኢባ ንእሽተይ ምኽሪ ሂብኩም ኣሎ። ንሳ ከተብስሉ ኸኣ ተስፋ እገብር። ኣብዚኣ ግን ወላ ንኣሽቱ ብዙሓት ሓደ ክልተ ዝረኽቦም ኣለኹ በዚ ስራሕ ኣጋጣሚ ንረኽቦም። ከምዚ ናይ ቀደም ዓይነት ኣሰራርሓ ይሰርሑ። ዝኾነ ስራሕ ይጽሕፍዎ እሞ ጽሒፎም ግዜ ሂቦም ነቶም ተዋሳእቲ ንነዊሕ ግዜ ከም ዘንብብዎ ይገብሮም። ኣንቢቦም ከዓ ዝያዳ ኣብ መድረኽ ገለ ከዓ ይፍትኖም፣ ትሬኒንግ ይግብሮም። እዚኦም ካብቶም ክድነቑ ዝግብኦም እዩ። ከምዚኦም ግን ህሉ እናዶ ብዙሓት? ኣነስ ሓደ ኸብቲ እየ ርእየ ዘለኹ። ፓፓጋሎ ክንብል ከለና እኮ ንኹሉ ይኮንና ንብል ዘለና። ከምቲ ኣብ ዝኾነ ነገር ሕማቕን ጽቡቕን ንፉዕን ሕማቕን ገለን ዘሎ፣ ኣብ ተዋስኦ ከዓ 80% ኣለውና። ኣለውና፣ ኣለውና፣ ኣለውና። ኣነ እየ ድብሉ ንህለው ብዓለም ደረጃ ይሽለሙ። ኦኬ። ሕጂ ትማሊ ትማሊ ኤፍሬም ካሕሳይ ወዲ ኳዳ ንጀርመን ከይዱ ኣሎ። ርሑስ ሓድሽ ዓመት ትብለካ እኮ ኣዲዝም። ሕጂ ኩርዓት ሃገር እዩ። ከም በዓል እዚኦም ኣለውና ማለት እዩ። ሕራይ፣ ወዲ ኳዳ ካብ ዘከርካዮ፣ ኣነ እኮ ከም መደብ እውን ሳይ ገበርኳን ጸኒሐ። ወዲ ኳዳ ካብቶም ብዙሓት ስነ ጥበባውያን ዘፍርዩ ዘለዉ ንኣሽቱ ውልዶ መንእሰያት እዩ። ዝያዳ ወዲ ኳዳ ግን እቶም ሕጂ ዝወፁ ዘሎ መንእሰያት ይጎልሑ። ናይ ወዲ ኳዳ ስራሓት ዳርጋ ኣብ ዝበዝሕ ግዜ፣ ኣስተማቒርካ ገለ ኢኻ ትረኽቦ እምበር፣ ነቲ ናቶም ዓብሊሉ ክወፅእ ኣይንርእየን ኣለና። ኣብ ዝተፈላለየ መድረኻት እውን ይዕወት ኣሎ ንርኢ ኣለና ወዲ ኳዳ። እንታይ እዩ እቲ ብልሓት ናይ ወዲ ኳዳ እቲ ፊልምታት? እንታይ ድዩ ሕጂ ብብዝሒ ናቱ ሲስተም ከምዛ ዝርድኣኒ፣ ሕጂ ኣነ እንድሕር ፊልም ኣፍርየ ስስዐ ኣሎ እንዲ፣ ስስዐን ህዝቢ ከዓ ይረኣዮ ዝዓይነቱ ንዩቲዩብ ይህባ፣ ኣብዚ ዝዝርግሓ ሰብ ከዓ ይህባ። ያ። ሽዑ ስራሕካ ኣነ ኣብዚ ውሽጢ ዘለኹ ሪኦ ኣለኹ ማለት እዩ። ናይ ወዲ ኳዳ ንዩቲዩብ ጥራሕ ኮይኑ ይስምዓኒ። ኣነ ሕጂ እቲ ዓለም ደገ ዘሎ እዩ ብብዝሒ ዝከታተሎ። ተዘይከውን ረኣዮ፣ እዚ ኩሉ ሽልማት ንኻልኣይ ንሳልሳይ ግዜ እዩ ከምዚ ዝሽለም እዎ፣ ዘሎ። ዝያዳ ኣብ ስልማት ንሪኦ ኣለና። እዎ። ጽቡቕ ስራሕ ከም ዝሰርሑ ዘሎ እንኮ ንኣምን እንዲና። እዎ። ዝያዳ ግን እቲ ካልእ ዓብሊሉ እቲ ይወፅእ ካብ ኪኖ እቲ ጽቡቕ ዘሎ ስራሓት ወዲ ማለት እዩ። ኳዳ ንእግሪ መገድና በዚ ክንዝክሮ ኣጋጣሚ ስለ ዘለና ኢና። ካብቶም ሓደ ድሕሪ ፊሽ፣ ካብቶም ኣጆኻ ቀጽል ኢሉ ክልተ ሰለስተ ስራሓት መስኡ ደስርሓኒ ከዓ ሓደ ወዲ ኳዳ እዩ። ናይ ብሓቂ ንፉዓት ስነ ጥበባውያን የፍሪ ኣሎ። ብዙሓት እውን ንርኢ ኣለኹ ኣነ። ዝያዳ ኸ ከምቲ ናቱ ክመስሉ ነቶም፣ ኣለዉ ዝበሃሉ ስነ ጥበባውያን ክመስሉ ካብ በዛ ኣጋጣሚ፣ ለዋና ነቕርብ ማለት እዩ። ኢባ ተደናጋጺ ኢኻ ይብሉኻ። ሰናይ ግብሪ እውን ትገብር ኢኻ። ኣብ ገለ ገለ ቦታት እውን ሰናይ ግብሪ ዘማእከሉ ነገራት፣ ዕድመታት ወይ ከዓ ከምዚ ግብጃ፣ ትገብር ኢኻ ሰሚዐ እሞ ከመይ እያ እዚኣ? ኩሉ ሰብ እንድዩ ተደናጋጺ እሞ። ኩሉ ሰብ ከዓ ሰናይ ተግባር በብዓቕሙ ገብር እኮ እዩ። ዕንቅፍቲ ኢልካ፣ "እዊ ቅድሚኻ ስጠሓኒ፣ እዚኣ ባዕላ እኮ ሰናይ ተግባር እያ።" ሕጅስ እንድዒ ከምዚ ጽቡቅ ገይረ ኣይብልን። ግን እንድሕር ኣለኒ፣ እንታይ ጸገም ኣሎ ንዓኻ ቁሩብ ኣርህው ተቢለልካ? ግን ገለ ካብቲ ዝገበርካዮ፣ ገለ ካብቶም መቕረብካ፣ መሳርሕትኻ፣ ምሳም ናብ ስነ ጥበብ ነዊሕ ዝኸዱ፣ ገለ እናታቶም ርኢና እሞ ክንምለስ፣ ዝያዳ እታ ሕቶ ክነብርሃ ክንምለስ ኢና። ሲኔማ ሰመረ። እወ፣ ማለት ናይ ዓብደላ ወይ ከዓ ኢባ፣ ታሪክ ክንገልጽ ማለት ካብ ባሕርስ ብጭልፋ እየ ክገልጾ ዝኽእል። እቲ ምንታይ፣ ዓብደላ ወይ ከዓ ኢባ ገንጺልካ ዘይውዳእ መጽሓፍ እዩ። መጽሓፍ እዩ እንተበልናኩም ከዓ ኣብ ኩሉ ዓይነት ዝኣቱ ዓውዲ እዩ። ኣብ ስነ ጥበብ፣ ኣብ ዕላላ ጥራይ ኢኹም ምናልባት ክትፈልጥዎ ትኽእሉ፣ በዓል ንስኻ ማለት እየ ወይ ካልኦት። ኣነ ግን ኣብ ብዙሕ እየ ዝፈልጦ። ብተዋሳኣይ መልክዕ እፈልጦ፣ ብደራፋይ መልክዕ እፈልጦ፣ ብዕላላት እውን እፈልጦ፣ ፊልምታት እውን ኣለዎ። ኢባ እዚ ክኸውን ከሎ ኣብቲ ናይ ስነ ጥበብ፣ ኣብ ስነ ጥበብ ጥራይ ዝፍለጥ ኣይኮነን። ኢባ ኣብ 2002 ስጋብ እዚ ሕጂ ዘለናዮ ሰዓታት ዘሎ ከባቢ ኣብታ ኣነ ንሱን ዝተላለናላ ማለት እዩ። ኣነ ንሱን ዝተፋለጥናላ ዕለታት ሒዝካ በዓል ጫዳ ከበዶም ክፍሎም፣ በዓል ጫዳ ከበዶም ክፍሎም ነብሱ ይምሓሮ፣ ኩሉ ግዜ ክመጽእ እንከሎ ብዕልልታ ይቕበልዎ። እንታይ እዩ እቲ ዕልልታ? ኣነ ኣይርድአንን ነይሩ ቀደም። ድሓር ንጫዳ ረኸብ ኣቢለ፣ "እንታይ ኢኹም ነዚ ጽልም ዝበለ መንእሰይስ ብኸምዚ ትቕበልዎ? እዋእ፣ ክስታይ ኣለዎ?" እብሉኒ። "ሰናይ ተግባር ኣለዎ።" ሰናይ ተግባር ደኣ ከመይ ማለት እዩ? ሰናይ ተግባር ናቱ ኩሉ ግዜ ናይ ኣእምሮ ጸገም ንዘለዎም ሰባት፣ ናይ ስንክልና ጸገም ንዘለዎም ሰባት፣ ናይ መነባብሮ ጸገም ዘለዎም ሰባት ኣኪቡ ኣብ ዓመት ድዩ ኣብ 6 ወርሒ ኣብዚኣ ንሪኣ ዘለና ቤት ምግቢ ሎልያና ኣብኣ ኣኪቡ ኣምሲሑ፣ ደድላዮም ኣስትዩ ይሰዶም እብለና። እምባእ፣ ዓመት መጸት፣ ኣብ 6 ወርሒ መጸት፣ ኣብ ዝተራኸብናያ ከምኣ እንዳገበረ ንጽጉማት ይሕግዝ ወይ ናይ ኣእምሮ ጸገም ዘለዎም ሰባት ኣውራ ኸኣ። እታ ትሕጉሰኒ ናቱ ኸኣ እንታይ እያ? ቁሩብ ምስ ናይ ኣእምሮ ጸገም ዘለዎ ወይ ናይ ምልማን እንድሕር ሃልይዎ ሰብሲ ኢዱ እትዩ ክበልዕ ኣብ መኣዲ ክትርኢ እንከለኻ፣ ይድንጽወካ እዩ። ኢዶም ተሓጺቦም ኣይተሓጸቡን እንድዒ። ሓደ ፍንፋነ የብሉን፣ ኣይፍንፍንኒ። ልክዕ ከምኣቶም ኮይኑ እዩ። እንዳተመናጠለ ይበልዕ ምስኣቶም። ሓደ ኣይፍንፍንኒ እዩ፣ ጽቡቕ ግብረ ሰናይ ኣለዎ። እቲ ናቱ ባክግራውንድ ኢና፣ ፊድባክ ናቱ ኢና ንገልጽ ዘለና ኣብዚ ሰዓት እዚ። ካልኣይ፣ ኢባ፣ ኣብ ጽብቕቲ ዘላቶ፣ ኩሉ እንዲ ጽቡቕ ናቱ፣ ማለት ፍጹም ሰብ፣ ማለት ውዱእ ነገር ሰብ ስለ ዝኾነ፣ ካብቲ 100፣ ካብ 100 ማለት እዩ። ካብ 100 ሲ 99.99 ይኽቦ ዝኽእል ምሉእ ሰብ ውዱእ ኢልካ ትህቦ። 100 ክትህቦ ኣጸጋሚ ክኸውን ይኽእል እዩ፣ ሰብ ስለ ዝኾነ ክጋገ። ንኣብነት 20 ናቕፋ ኣብ ጅቡኡ ሃልያቶ፣ እንዳኸደ ከሎ ንዓናይ ሻሂ ከስትየካ ኢልካ ሓደ መጺኡ፣ ኢባ፣ በጃኻ እባ እንድሕር ኢልዎስ ኣብኣ ከሎ እዩ ዘረክባ። ምኽንያቱ፣ ኣታ እንታይ ደኣ ክንገብር ኢና? ብምንታይ ሻሂ ክንሰቲ? ደሓን ስቕ እንዶ በል። ፈጣሪ እኮ ፍሉጥ እዩ፣ ረብል ዓለሚን ፍሉጥ እዩ ይብለካ። ለማኒ መሲሉ ክመጸካ ክእል፣ ጽሉል መሲሉ ክመጸካ ክእል፣ ዓቢ ሰብኣይ መሲሉ ክመጸካ ክእል፣ ዓባይ ሰበይቲ ቆልዓ ኮይኑ ክመጸካ ክእል እንዳበለ እዛ ኢዱ ኣይትዕርፍን እያ። እንዴ ካብታ ጸጋመይቲ እታ ነዋሕ ኢዱ ከማን እታ የማነይቲ ኢዱ ዝነውሐት ኮይኑ እዩ ዝስምዐኒ። ብእንካ ጥራይ፣ ብእንካ ጥራይ ሲ የማነይቲ ኢዱ ዝነውሐት ኮይኑ እዩ ዝስምዓካ። ካልኣይ ኣብ ደርፍታት ከኣ ኣሎ። በዓል ደሊና ጓለይ፣ ንጉስ ኣፍሪቃ፣ ካልእን ካልእን ሌላ፣ ብሕጂ ዘይወጸ እውን ኣለዎ ደርፍታት፣ ክሊባት እውን ተዘርጋሕታት ኣለዎ። ኢባ መጽሓፍ እዩ። ከምቲ ቀዲመ ዝበልክዎ፣ ገንጺልካ ዘይውዳእ መጽሓፍ እዩ። ቁሩብ ግን ሕጂ ኣብ ናታትኩም ከኣ ቁሩብ ካብ ክቡራት ተዓዘብቲ ማለት እዩ፣ ኣብ ሜድያ ናይ ዝኾነ ሜድያ ንኢባ ክሰርሕ ይደሊ እዩ ምስ ሰባት። ግን ተመኩሮ ኣሎ፣ እቲ ውህሉል ፍልጠት ኣለዎ። ቁሩብ እንታይ ዘይክህሉ ይኽእል፣ ምናልባት ድርሰታት እውን ክህልዎ ይኽእል እዩ። ሕጂ ኣብቲ ድርሰት ምወላ እውን ከድልዮ ይኽእል እዩ። ምናልባት ክሕግዝ ንዝደሊ ግን ካብ ሰመረ ኢንተርተይንመንት ወሲድኩም እቲ ቴሌፎናት ንሕና ንድርሰትካን ንክስታይካን ክንሕግዘካ ንኽእል ኢና ኢልኩም እንድሕር ኣተባቢዕኹሞ ዝዓበየ ህያብ እዩ እሞ ናቱ ባሕሪ ብጭልፋ ኣይሓገዝኩን እዩ ዝብል። ተሓገዙ ግን ንሕና ኢና ንፈልጦ እሞ ንኢባ ብኸምዚ ዓይነት እዩ ክገልጾ ዝኽእል። ሲኔማ ሰመረ። ኢባ ማለት ኣብ 1900 ዘይኮነን ኣብ 2000 ዓመተ ምህረት ወይ 2002 ኢና ንፋለጥ። ኣብዛ ትርእይዋ ዘለኹም ሉልያና ትብል ኣኪቡ ጽጉማት ኣሕዋት ገለመለ የምስሕ የድርር፣ ዝያዳ ኸኣ ፈቃር ደራሲ ከምኡ እውን ኮሜድያዊ ደራፊ እዩ። ኢባ ኩሉ ዓይነት ሰብ እዩ። እቲ ዝያዳ ግን ክሕግዞ ዝኽእል ሰብ ዝያዳ እንታይ ንደሊ? ድርሰት ኣለዎ፣ ደርፍታት ኣለዎ። ዓቕምኹም ክትሕግዝዎ ትኽእሉ ሰባት በዚ ኣጋጣሚታት ክላበወኩም እደሊ። ሲኔማ ሰመረ። ሕራይ፣ ክትሪኦ ጸኒሕካ ኢኻ። ዝያዳ እቲ ምቕሉልነትካ ምስጋና ወሰን የብሉን እንድዩ። ዝያዳ ሰብ ከኣ እዚ ገይረ፣ እዚ ገይረ እውን ኣይብልን እዩ። እቲ ከምኡ ዝገብር ከኣ ተጃሃራይ ጥራይ እዩ። ስለ ተጃሃራይ ዘይኮንካ ኢኻ ከምዚ ዓይነት ነገራት እውን ትገብር ዘለኻ። እዚሲ ካብ ምንታይ እዩ? ስለምንታይ ኢኻ ከምዚ ዓይነት ትገብር? በዚ ዘምጻኻዮ ስእልታት ኦልሬዲ እዚኣ ክትህብ ከላስ እዚኣ ክትፈልጥ የብላን እንዲ ዝበሃል፣ በዚ ዝዘርጋሕካዮ እዚኣ ነዚኣ ነጊራታ እንድያ ዘይዛረበሉ ምኽንያት የብለይን ማለት እዩ። እዚኣ እንታይ ኣብ መጀመሪታ ነይራ? ቀደም ምሽ ኣሎ ናይ 2000 ገለ እየ ዝሕኪ ዘለኹ ማለት እዩ። ምሸት ምሸት ነማሲ እዚ መንእሰይ ኣርባዕተ ሓሙሽተ ጣውላ ከምዚ ላጊብና ህይ ክንብል ንሓድር። ሕጂ ብናተይ እምነት እንታይ እየ ዝገብር ዘሎ? ወዲ 9 ዓመት እየ ወፂኤ እየ ዝብለካ ዘለኹ። ወዲ ሰብኣይ ክንዲ ገለ እየ መፂኤ ዓድና 2002 ማለት እዩ። የሐጉሶም ኣለኹ። እሶም ከዓ ፈተውተ እዮም ከምቲ ኣነ ፈተዮም ዘለኹ እዩ እቲ እምነት። ሕጂ ምሸት ምሸት ብላዕ ስተ እዩ፣ ዝሸሓት እዩ፣ ዘውዒሉ እዩ ዘኸይድ። ሽዑ ከዓ ነይሩ ዝንደጊ ሜሪ መሃበት። ዳሕራይ ምስ ግዜ፣ ምስ ሓጎስ እታ መዓልታ ማለት እዩ። በቲ ሽዑ ኣብዚ ባሕቲ መስከረም ባህሊ ትብል ናይ ሓጎስ ወልደ ገብርኤል ሱዚኒና ነይራ። ኣብኣ ተሳቲፈ ከም ሳዕሳዒት። ከም ኣመለይ እዚ ጣውላታት እዩ ተላጋጊቡ ንበልዕ ንሰቲ። ከምዚ ክሸይን ኢለ ውፅእ ተበልኩ፣ ሓደ ንሓደ ኣነስ ከም ኣነ ከምኡ ዝገብር ዘለኹ ቀዳማይ ፋራ እየ። ሱቕ ኢለ ዘይሓስብ፣ ንዓ ንብልዓዮ፣ ንበዓል ክስቶ ከማን ፀዋዓዮም፣ ገለመለ ይብል እቲ ሰብ። ንዓይ ድዩ ኢለ እታ ጉዳይ ተፃርኽዋ፣ ንዓይ እዩ እቲ ዘረባ። ኣነ እየ እቲ ዓሻ፣ እቲ ዘብልዕ ዘሎ፣ ዘስቲ ዘሎስ እሱ እዩ እቲ ዓሻ፣ እቲ ከምዚ ዝኸውን ዘሎ። ዋ፣ ኩሉ በሪሩ። ተመሊሰ ከም ዘይስራሕ የለን፣ እታ ስራሕ ሰሪሕናያ። ንንኮኣ ከምዚ ኣሎ ኳትሮ ኳትሮ ሜዛ ገለመለ ኢና ንተኣኻኸብ ነርና። ትኽ ኢለ ሉልያና ትበሃል ቤት ምግቢ ወትካቦ ኢለ። ትፈልጥ ኢኻ፣ ኣነ ከምዝን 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 ኣብዚ ገዛኻ ከመይ ሕጂ ከምኡ ከጥፍኦ ይሕሸካ? ኣነ እንታይ ሓሲበ ኣለኹ ይመስለካ ኢለ። ኩሎም እዞም ኣብዛ ከተማ ዘለዉ ጽሉላትን ኮፍ ኢሎም ዝልምኑ ኣብዚ ገዛኻ ክጋብዞም ደልየ ኣለኹ ኢለ። ፈለማ ንሪኖ እያ ሓቲተ። ሪኖ ሕጂ ጽሉላት ገለ ምስ ሰምዑ፣ እሞ ከመይ ደኣ ኣይተቐበልዋን። ሉልያና ንመን ጥዕና ናይ ሃቦ ትካቦ፣ ኣምጻዮም እምበር ኢሉኒ። ሸዓ ጀሚረያ ማለት እዩ። እቲ ናብቲኦም ደጥፍኦስ በቲ በቲ ፈጣሪ ይቕረ ይብለለይ፣ ኣንታ ዓሻ እንዳተባሃልኩ ደውፅኦ ነበርኩ ማለት እዩ። በቲ በቲ ከዓ ሰናይ ተግባር ዘይገብር ኢለ ብኣኣ እታ ማሕበር ጀሚረ እያ። ጽቡቕ ተግባር እዩ። ሰናይ ተግባር ምግባርካ ንነብስኻ እዩ። ግን ነብስኻ ከዓ ነቲ እምነትካ ዘለካ እዩ። ሕጂ ኸ ትቕጽል ኣለኻ ዲኻ ዋላ ከመይ እያ ሕጂ? ናይ ምቕጻል መደብ ከለካ ዶ? ዋ፣ ሕጂ እንታይ ድዩ ኮይኑ? ምሽ ኣሎ እቲ ግዜ እውን ከም ግዜ ኣይኮነን። እንዳኸርከስካ ኢኻ ትመጽእ ገለ፣ ግን በቲ ዓቕመይ ዋላ ናብ ሓደ ሰብ ይገብራ። ሓደ ጽሉል ሒዘ ከይደ፣ ኣነ እየ ዝበለ እንዳ ሻሂ ድላይ ከዓ እዝዝ ዝብሎ፣ ኣብቲ ቤትሮ ዘሎ እዝዝ ማክያትኡን ገለ መሊኡን። ሸዓ እንታ ኮይና እያ ትስምዓኒ፣ እዛ ሰማይ ክፍት ኢላ፣ ብራቮ ትብለኒ። ኬፍ ይብል፣ ልዕሊ ዝዕጋበት የለን። እንደ በታ ደላኒ ማለት እዩ። ካብተን ዝገበርካየን ከምኡ ሰናይ ተግባር ዝገበርካሉ ዝያዳ ተሐጉሰካ ፍልይቲ ኣጋጣሚ ከስ ካባ? ተሐጉሰኒ ይኮነትን። ፍልይቲ ኣጋጣሚ ደይርስዓ፣ እዚ ከምቲ ተውህቦ ዝበልናዮ፣ እዚ ከዓ ተፈጥሮ እዩ። ቀደም እዩ እዚ ሕጂ ከዓ ርኣዩ። ቅድሚ ናጽነት ካብ ስዑድያስ ንሱዳን ከይደ። ሕጂ ሰኣሎ ናይ ወጻኢ ሰብ ከመይ ክኽደን ገለመለ እኮ ተኸዳዲነ ገለመለ እየ። ሕጂ ብኡ እንዳ መስተ ከምዚ እንዳ ኣረቂ ዔሽ ዝበሃል እዩ። ጀማዓ ኣኪበ ንዕልል ገለ ሓደ ጀሎምቦ ዝብልዎ ጀላብያ ተኸዲኑ ነይሩ። ግዙፍ እዩ ከዓ ትትሪኦ፣ ሓበሻ እዩ። ጀላብያ ተኸዲኑ ንሰቲ ጀሎምቦ እንታይ መፅዮ? እዚ ምሽ በፍንጫኻ ደም መፀካ እዩ? ሸረረረረረ፣ እዚ ጀላቢኡ ደም ንደም መሊኡ። ኩላና ጨሪምና ኢና ዘለና። ኣጆኻ፣ ገለመለ ኢለ እቲ ተኸዲነ ዘለኹ ክዳውንቲ ውፅኤ ንዕኡ ሂበ። እቲ ጀላብያ ተኸዲነ ምስ ኣደ ኢና መፂና ካብ ስዑድያ ንሱዳን። እቲ ጀላብያ ደም ዘለዎ ምስኡ ጭርማ ኣሎ እንዲ ገለመለ ተኸዲነ ገዛ ኣቱ ኣለኹ። ኡይ ኣደይ፣ ከምዚ ተቐቲለ ዝመፃኹ መሲልዋ። ሕጅስ ከምዚ እውን ኣሎ። ኦኬ፣ በል እስከ ንስተ በል ኣጋጣሚ። ቺርስ ንሲነማ ሰመረ። ወላይ ንተዓዘብትና፣ ዝያዳ ተዓዘብቲ ፍቕሪ፣ ሰላም፣ ጥዕና። ነቲ ከምዚ ቢልካ ዘለኻ እንድያሞ ኣተባብዕልና እስኪ፣ ነዚ ሰመረ የተባብዓና ኣሎ እዩ። ካብ ቀጻሊ ትጥቀመለን ኣላ። ፍቕርን ሰላምን። ፍቕሪ፣ ሰላም፣ ጥዕና። ልዕሊ ዘን ሰለስተስ የለን እምበር። ፍቕሪ ተለካ፣ ፍቕሪ ሓጎስ ማለት እኮ እዩ። ዘፍቅር ሰብ ኣይበኣስን እኮ እዩ፣ ምሽ? ፍቕሪ ሓጎስ እዩ። ሰላም ከዓ ሰላም እዩ። ጥዕና ከዓ ልዕሊ ኩለን እያ። እዘን ሰለስተ ንሰብ ትምነየሉ፣ ፍቕሪ፣ ሰላም፣ ጥዕና ንተዓዘብትና። ንኩሎም። ኣራይ፣ ክቡራት ተዓዘብትና፣ እቲ ዕላልና ቀጻሊ እዩ ዘሎ። ምስ ኢባ ገና ኣይተወድአን እዩ ዘሎ። ገለ እውን ኣይክስኣንን እዩ መወዳእታ ካብቲ ናቱ ተውህቦታት ወይ ከዓ ክእለታት። ገለ እውን ኣብ መንጎ ከም መሰጋገሪ እስኪ ሓደ ክልተ ከዓ ሕጂ እውን ደስ ምበለና ነይሩ ተዓዘብትና ካብቲ ሕክያታት። ከምዚ ሓደስ ኢሎምኻ ንስደት፣ ኣብ ስደት 2 ዓመት እዩ ገይሩ። ሰሊጥዎ ገለመለ ዛይድ ናግስ ሒዙ ብኣየር ገይሩ መፂኡ። ኤርፖርት ድሕሪት ደይቡ ፍታ ታክሲ ኮፍ ኢሉ። 2 ዓመት እዩ ገይሩ ዘሎ ብደገ። እንዳ ኮርያ ምስ በፅሑ ነቲ ኣውቲስታ፣ "እዚ መዓስ ተሰሪሑ?" ብሎ ነቲ እንዳ ኮርያ። እዚ ደኣ ብ1900 ከምዚ ተሰሪሑ፣ ከምዚ ድሕሪኡ ሰብ ኣትይዎ። ፎፋ፣ እዚ ብደገ ኣብ ዓመት ተወዲኡ ሰብ ኣትይዎ። ዋ፣ ይብል እቲ ኣውቲስታ ብውሽጡ። መዓስ ቴንዲኖ ከምፅኦም፣ መዓስ እንታይ ድብል ዘሎ ኢሉ ስቕ ኢሉ። ኣስመራ ፓላስ ምስ በፅሖ፣ "እዚ ኸ መዓስ ተሰሪሑ?" ኢልዎ። እሱ እኮ ኣብኡ ሚኒዋለ ሰሪሑ እኮ እዩ። ዋ፣ እዚ ደኣ እንታይ ክብሎ ሕጂ? እዚ ብ6 ወርሑ ከምዚ ኢሉ፣ ከምዚ ኢሉ ሰብ ከማን ይድቅሶ ኣሎ ሕጂ ኢሎ። እዚ ብደገ ብወርሒ እዩ ዝውዳእ። ዋ፣ እዚ ሓቁ ድዩ ዝወዲ? ገለ ብል ብውሽጡ እቲ ታክሲስታ። እንዳኸዱ ናቅፋ ሃውስ በፂሖም። "እዚ ኸ መዓስ ተሰሪሑ?" ተበለስ፣ "እዚ ኤርፖርት ክኸይድ ከለኹ ኣይነበረን፣ ኣይረኣኽዎን።" ከናውዓሉ ኢለ፣ "እዚ ብሰዓት እዩ ዝስራሕ" ክብሎ እዩ ባዕሉ ሰሪሕዎ ከሎ። ሎምስ ኢልዎ፣ ንሓደ ኣይገርመኩምን? ካብ ሞት ኣድሒነዮ። "ከመይ ጌርካ ኣድሒንካዮ?" ኢልዎ። "ቧ፣ 100 ቅርሺ ተሂበካስ እንታይ ክትከውን ኢኻ?" ትበልኮ ነቲ ለማናይ። "ብታሕጓስ ክመውት እየ" ተበለንስ፣ "በል ገዲፈዮ ኣለኹ" ኢለዮ። ሕጂ ኸዓ ካብ ሞት ኣድሒነዮ ኢሉ ኸዓ ወሱ ካብ ምጽጋብ እዩ ድሒንዎ። መቸም ተዓዘብትና፣ ኪኖት ዕላሎ፣ ኪኖት ስታዩ፣ እቲ ሕክያታቱ ንዕሎ ከሎ ኣንጸባሪቑ የቕርበና ኣሎ። ዝያዳ ኸዓ፣ ካልኦም ክህልወና እዩ። ሰበይቱ እንዲ ተባኢሱ፣ ሕጂ ንሰበይቱ፣ "ኣቲ ኣድጊ ምበልኩኹ ነይረ፣ ግን የእዱግ ክኹርዩ እዮም" ተበለ። እንታይ ድያ ኢላቶ? "እውይ፣ ውይ፣ ውይ፣ ለለኹም ምሳይ ትበል፣ ሕርቃንካ ኣይፈቱን እየ" ኢላቶ። "ስኻ ኻ ኣድጊ ትብለላ። ሕርቃንካስ ደስ ኣይብለኒን እዩ፣ ከምኡስ ኣይትበል" ኢላቶ። ሕራይ እባ። ምናልባት፣ ከም ስነ ጥበባዊ መጠን፣ ዝተፈላለየ ስራሓት ክሰርሕ ጸኒሕካ ኣለኻ፣ ዝተሰርሑ ስራሓት እውን ኣለዉ። ዝያዳ ካብቶም ዝተሰርሑ ስነ ጥበባዊ ስራሓት ኣብ ክኸውን ይኽእል፣ ኣብ ተዋስኦ፣ ድራማ፣ ዝተፈላለየ ተድንቓ ወይ ከዓ ጽብቕቲ ስራሕ ትብላሲ ዓይነት እንትኾን? ዋው፣ እዚኣ ክትብላ ብፍሉይ ኣይትኽእልን። ተድንቓ። ኖ፣ እሞ ብፍሉይ ከድንቕ ተኾይነ ሕጂ እዛ ክትሽለም ብዓለም ደረጃ ከይዳ ዘላ። ወላ ኣይርኣያ። እምበር እዞም ኣብዚ ዘለዉ ብብዝሒ ንፉዓት እዮም። ናይ ብልቢ። ሕጅስ ኩሉ ጽቡቕ እዩ እቲ ዝስራሕ ዘሎ። ብፍሉይ እቲኣ ነቲኣ ካብቲኣ ኣይትንእስን እያ፣ እቲኣ ካብቲኣ ኣይትንእስን እያ። ብፍሉይ ኣብዛ ሕጂ ዘለናዮ ግዜ ግን ምስቲ ዘለናዮ ግዜ፣ ምስቲ ዝኸውን ግዜ እሞ ከምዚ ሰዓት፣ ፍርቂ ሰዓት፣ 45 ደቂቃ ከምዚ ኩርሚ ኢልካ ዘይትረአ፣ ብ19 ደቂቕን ኣብ 19 ደቂቕ ትውዳእ ብጣዕሚ ቁም ነገር ሓዘል ሓጎስ ወልደገብርኤል ሱዚኒና ሚድያ ትብል ሰሪሑ። ኦኬ። እዚኣ ሓጻርን ቁም ነገርን እቲ ሰብ ኮይንዎ ዘሎ፣ ኣቶም ሰብ ከምዚ ኢኹም ኢሉና ሓጎስ። ናይ ብሓቂ ከምኡ ማለት እዩ። ሕጂ ዝበዝሕ እዋ። ስራሓትና ካብ ናብ ዘይፈላለ፣ ካብ ናብ ነናቱ ጽባቐ ስለ ዘለዎ እዋ። ዝያዳ ተድንቖ ማለት እዩ እምበር፣ ምስ ስነ ጥበባውያን ከባእሰካ ደሊ ማለት ኣይኮነን። እዋ፣ ዝያዳ እቲ ስራሕ እውን እቲ ገለገለ ሲ ክጎልሕ ኣለዎ። ሓጎስ ሲዚኖ ዝሰርሖ ስራሓት ከዓ ነዚ ኣብ ማሕበራዊ ሜዳ ዓብሊሉ ዘሎ ነገራት ዝያዳ መምሃሪ፣ ዝያዳ እውን ከስተብህልሉ ዘለዎም ነገራት፣ ደረጃ ሃገር፣ መንእሰያት ገለ ንኹሉ ዝጸሉ፣ ንኹሉ ዝምዕል ስለ ዝኾነ ኣገዳሲ እያ። ዝያዳ ከዓ ክድነቕ ይግባእ እዩ። ኣነ እውን ካብተን ዘድንቐን እየን። ዝያዳ ኣብቲ ናይ ዩቲዩብ ዘሎ ስራሕትን ዝቐርብ ቀረባትን ኣብ ቁም ነገር ዘየድህብ፣ ኣብ ላቂ ዘድህብ ብዙሕ ሰባትን ስለ ዘሎ፣ ንእግሪ መወድን ስራሕቱ ንድንቐሉ፣ ዝያዳ ከዓ ከምኡ ዓይነት ስራሓት ክሰርሐልና ከዓ ንምንዮ። ድሕሪ ነዊሕ ተመሊስና፣ ዝያዳ ከዓ ቀጻልነት ክህልዎ ካብ በዛ ኣጋጣሚ ንሓጎስ ሲዚኖ ኣይትጥፍአና። ዝያዳ ከምዚ ዓይነት ስራሓት እውን ካባኻ ክንጽበ ኢና። ንዓኻ ዝመስሉ ሰባት እውን ናይ ክፈጥረልካ፣ ብሓቂ፣ እዋ። በዛ ኣጋጣሚ፣ ንምሕጸነካ። ሕጂ ሕራይ ኣብዚ ከይጠቐስኩ ክሓልፍ ዘይደሊ ናይ ፊሽ ዝድነቕ ስራሓት ኣሎ። ፊሽ እንታይ ኣላቶ? ሕጂ እስኻ እንድሕር ፈቲካ ወሪእካ ዝንባለ ኣለካ፣ ናይ ከምቲ እሱ ዝደልየካ ገለ ፊልም ክትሰርሕ ደሊኻ ወገለ፣ ኣነ ድበለ ድርሰት ብሽምካ ደራሳይ እስኻ ትኸውን ኣብቲ ሚድያ። ከምኡ ባህሪ ኣሎ። ከምዚ የበረታትዕ ድዩ ዘሎ? እንታይ እዩ? ሕጂ ብዙሕ ኣሎ ናቱ ስራሕ። ጽቡቕ ተዘረበሉ፣ ግን ብኻልኦት ሽም እዩ። ጽቡቕ። ኣቓልቦ ዝስሕብ ኣለባብሳ ኢኻ ትለብስ ማለት እዩ። ኩሉ ግዜ ትኽደኖ ክዳውንቲ ሲ ንሰባት ዝስሕብ ነገራት ወይ ከዓ ፍሉይ ኣከዳድና ኢኻ ተዘውትር። እዚ ካብ ምንታይ፣ ስነ ጥበባዊ ምዃን ወይ ባህሪ ፍሉይ እኮ ኣይኮነን፣ ንበይነይ ድስፈየለ የብለይን። ግን ከምዚ ምሽ ኣሎ፣ ነታ ቀጠልያስ እንታይ ምስኣ ተኸደንካላ ከምዚ ጎላሕ ኢላ ክትረአ ትኽእል። ከምኡ ሜይቢ ቁሩብ ክእለት ይህልወኒ ኸውን እምበር፣ እቲ ክዳን ንሱ እዩ፣ እቲ ኣነ ገይረዮ ዘለኹ፣ እስኻ፣ እሱ፣ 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 ኩሎም ገይሮም የብሉ። ሕጅስ ፍልይ ዝበልኩ ኮይኑ ይስምዓኒ። እወ፣ ዝያዳ ግን ኣብቲ ከርእየካ ኣለኹ፣ ኣከዳድናኻ ዝያዳ ካብ ነዊሕ ከስተብህለልካ እየ ጸኒሐ። ፍሉይ ቅዲ ዘሎ ኣከዳድና፣ ቆቢዑ ምስኡ ገለ ኩሉ ማች ዝበሃል በዚ ናይ እዋናዊ ዘሎ ባህላ፣ ዝያዳ ቆቢዑ እውን ትግደስ ኢኻ። ብጣዕሚ። ምናልባት ንረኣዮ እንዶ እዚ ስእሊ እዚ ኣብ ገዛኻ ዘሎ እሞ ንረኣዮ ኣብቲ ሓደ ስራሕ ዘረኣኻዮ። እታ ገዛ እውን ብዲዛይን ወቂባ ኣላ። እዚ ብቆቢዕ ጥራሕ፣ እወ። እዚስ ከመይ እዩ ማለት እዩ? ኣብ ቆቢዕ ዝያዳ ተስተብህል፣ ኣብ ክዳን ዝያዳ ወፍሪ ትገብር ዲኻ ኮንካ? ከመይ እዩ? እተን ክዳን ንሰን እየን ኢለካ እንደ፣ እቲ ኣነ፣ ንስኻ፣ ንሱ፣ ንሱ፣ ንሶም ኩሉ ዝኽደኑ ሓደ ዓይነት እዩ። ንዓይ ተባሂሉ ዝስፈ የለን። ቁሩብ እታ ናተይ ሜይቢ ድብላ ኣይኮነትን ከኣ፣ እትሳ እዛ ጻዕዳ ምስ ጸሊም ተጌርካያስ ከም ዝኸውን ይኽእል ኢለ ስለ ድኽደን ይኸውን። ግን ሕማም ኣለኒ። ቆቢዕ ካብ ቀደም እሞ ከኣ ኣብቲ ዓዳ ሃሩር እንዳነበርኩ ከለኹ ማለት እዩ። እዚ ከማን ደይከደት ዓርያ ስጋብ ሕጂ። ቆቢዕ፣ ኦክያለ፣ ክራቫት፣ እዘን ሰለስተ በቃ ከምዚ ወላ ኣይድለዮ ይገዝእ። ሕጂ ሪኢኻዮ ኢኻ እቲ መንደቕ ናይ ገዛይ ብቆቢዔን ገለ መለ። ጠቅ ይርኢ፣ እዚኣ ቦታኣ እቲኣ ትኽደን። እወ፣ ነታ ገዛ እውን ፍሉይ ግርማ ሂባታ። እወ፣ ኣብ ዘይሓሰብኮ ስርሐይ ኢልካ ዲኮር ዝገበርካ መሲሉ። በብእዋኑ ዝትኽደነን ቆቢዓት እየን ተሰቒለን ዘለዋ። ሰባት ምስ ዘልዕል ካብአን ከመይ ይስምዐካ ኾን? ማለት እዚኣ ደስ ኢላትኒ ኢለ ተዘልዕል ነይረ፣ ወይ ከዓ ተዘልዕል ነይሩ ሓደ ሰብ ሲ ምለሳ ዶ ትብሎ ዋላ ውሰዳ ኣነስ ትብሎ? እንድዒ ምሽ ለዋህ ኢኻ ገለ ክትብለኒ፣ ራእይ ሙሉእ ሰብ ከምዚ የለ። ለዋህ ኢኻ ገለ ክትብለኒ ጸኒሕካ። ኣነ ድላይካ ክህበካ ክእል። ቆቢዕን ኡክያለን ክትሓተኒ ብልካ። ሪኢኻ ኢኻ እቲ ብዙሑ። ኣሎ ሰብ ሕጂ ከምዚ ቆቢዕ ገይሩ ከሎ ከምዚ ስሕብ ደብሉ ኣለዉ። ገለ ገለ ተፈጥሮ ይጽለል ኣነ ሽዑ። ሕጅስ ፍሉይ ፍቕሪ ኣለኒ ምስ ቆቢዕ፣ ምስ ኡክያለ፣ ምስ ክራቫታ። እሞ ነብሰይ ነጊርኒ እንቋዕ መወስ ኣይበልኪ። ክራቫታ ካብ በልናስ እንታይ ገይሮም መስለካ? 10 ሰባት ኣተኣሳስራ ክራቫታ ክመሃሩ ደልዮምሲ፣ ንጽባሒቱ ሰለስተ ሞይቶም፣ ሸውዓተ ሆስፒታል በጺሖም። ነብሶም ሓኒቖማ በዓል። ሕራይ ክቡራት ተዓዘብትና፣ ዕላልና ቀጻሊ እዩ ዘሎ። ክንምለስ ኢና፣ ንሓጺር ዕረፍቲ ክንወስድ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሕራይ ኢባ፣ ምናልባት ድሕሪ ሓፂር ዕረፍቲ ተመሊስና ኣለና። ንድሕሪት ክንምለስ ኢና። ኣብ ቅድሚት እኳ ክንገብሮ ነርና፣ ግን ኣብ ድሕሪት ከዓ ይምቅር ስለ ዝበልና ኢና። ኩነታት ሓዳር ከመይ እዩ? በዓል ሓዳር ዲኻ? ቆልዑት ኣለዉኻ ድዮም? ከመይ? ኣነ ክልተ ቆልዑት ኣለዉ ምሳይ ዝነብሩ፣ ሃናን ሁሴንን። እሶም ሰበይተይ፣ እሶም ሰብኣየይ፣ እሶም ኣደይ፣ እሶም ኣቦይ። ኩነታት ሓዳር ግን እንታይ ደኣ እምበር ክሰልጠኒ ይከኣለን። ሕጂ ምስ ደቀይ ምንባር ይሕሸኒ ኢለ ምስኦም እነብር ዝኾነ ህይወት። ደቂ ክንደይ ዓመት ትኾኑ? ሕጂ 14፣ 13፣ 12 ገይሮም ኣለዉ። ንኢባ ቆድሖ ዝሓስብ ህሉ ዶ ኾን ካብዞም ክልተ? ኣለዉ። ንኢባ ብስነ ጥበብ ማለት እየ። ሕጂ ኣነ እተው ኢለዮም ደይኮነስ ከምዚ ምሻሎ ዝንባለ ኣለዎም። ሕጂ ንምሳሌ ጓለይ ኣብታ ደሊና ከም ደሊና ኮይና ሰሪሓ ዘላ ሃና ጓለይ እያ። ሁሴን ግን ኣብ ብዙሕ ተሳቲፉ ኣሎ። ምስ መምህር ጠዓመ ሰሪሑ፣ ምስ ፈረጃ ሳልሕ ሰሪሑ ማለት እሞ ከዓ መምህር ጠዓመ ዝበሎ ማለት እዩ። ናቱ ጽኒዑስ ነቶም ምስኡ ዝሰርሑ ከም ዝበሉ ኢሉስ የዘኻኽሮም። ኩርዓት ተሰሚዕኒ ምሻሎ፣ እቲ ጉድለተይ ብኡ ርእየ ኣለኹ ኢለ። ውለት ተሓጎስ እዚኣ እያ። እቲ ብቕዓት እውን ኣለዎ። እቲ ዕድመ ደኣ ይኣኸለኒ ይኸውን ኢልካ ከይትኾን እምበር፣ እዚ ትኸዝኖ ዘለኻ ሕክያታት ንባዕሉ ነዊሕ ኢኻ ትሕዝ። እዚ ዝቐርብ ዘሎ ፖርሽናት ዝወሃበካ ሲናት እውን ናይ ምስራሕ ተኽእሎ እውን ኣለካ፣ ክህልወካ እውን ይኽእል እዩ። ስለዚ ንዕረፍቲ ደሊኻ። ሓደ ምሒር ይርስዕ፣ ሕክምና ከይዱ። ሕክምና ከይዱ፣ ኣታ ዶክተር ኢሎ፣ ኣነሲ በቃ ሕጂ ብቁጽሪ ክንደይ ኣውቶቡስ መጺኻ ድላይካ ሕተተኒ፣ ካብዚ ኩሉ ብዙሕ ክርስዕ እየ። ጸገም ረኺበ፣ እንታይ ቆሪሰ ከማን ኣይዝክርን ኢሉ። ዋእ ኢሉ እቲ ሓኪም ሓሲቡ ሓሲቡ ፒሮ ጣዕ ጣዕ ኣቢሉ፣ ካብ መዓስ ከ ጀሚሩካ እዚ ተበለስ፣ እንታይ እሱ ኢልዎ። እንታይ ከም ዝነገሮ ነቲ ዶክተር ከማንሲ ረሲዑ። ረሲዕዎ። እጂ ኣነ ከምዚ እየ፣ ከመይ ደሓን እቲ ብቕዓት ሳሎ እንዲ ደሓን ግዜ እወ፣ ኣላ፣ እቲ ዕድመ ድሌትን ከተዕርፍ ብቕዓትን። ይግበአካ እንዲ፣ እታ ኢድካ ግን ኣይተዕርፍ። ማለተይሲ ኣገደስቲ ትብሎም ክበሃሉ ዘለዎም፣ ኩርናዓት ናይ ህይወት፣ ኩርናዕ ናይ ፍቕሪ ድዩ፣ ኩርናዕ ናይ ሃገር ድዩ፣ ካብ ምጽሓፍ ኣይትብኮር፣ ደሓን ተምን ክሰርሑ ከ ዝኽእሉ ከዓ ይመጹ ስለ ዘለዉ፣ ዕድመ ንወዲ ኳዳ እንታይ ከይሰኣኑ ብዙሓት ወዲ ኳዳ፣ ወዲ ኳዳ ትብል ቤት ትምህርቲ ስለ ዘላ፣ ደሓን እያ ዝያዳ ኣብኡ ክትረክብ ኢኻ። እቲ ምጽሓፍ ግን ኣይተቋርጽ፣ ዝያዳ ግን ካልእ እውን ካብኻ ብዙሕ ነገር ክንጽበ ኢና ማለት እዩ። ስለዚ እቲ ዝዓበየ ክፋል ናይቲ ሕቶና ወይ እቲ ክንገብሮ ዝግበአና፣ ናብ ምዝዛም ገጽና እንዲና። ዘይተዛዘመ ግን እቲ ናይ ሕክያ ኩነታት እዩ ዘሎ። ሕጂ ንተዓዘብትና፣ ካብቲ ምቁር ሕክያታትካ። ኣብ ሓደ ቤት ትምህርቲ ኣትዩ፣ ቤት ትምህርቲስ ኩላ ደናቁር እያ። ፍሉጥ እዩ ብሃገር ደረጃ እታ ቤት ትምህርቲ ደንቆሮታት እዮም፣ እቶም መማህራን ደንቆሮታት እዮም። ሓደ ጥዑይ መምህር ኣጋጣሚ ኮይኑ ናብኡ ተቐይሩ። ኣታ እዚኦም እንታይ ክምህሮም ሎም መዓልቲ ገለ መለ ኢሉ። ሓደ ፍሉጥ ሰብ ብታሪኽ ትመሃረሉ፣ ንክስቶስ መን እዩ ቀቲልዎ ኢሉ ሓቲትዎም። እስኪ እስኻ ኣነ ትማሊ መጻኹም መምህር። ዋ፣ እስኻ ኸ? ኣነ ይቀተልክዎን። ዋ፣ እንታይ እዮም እዚኦም? ኣታ እስኻ ኸ? ኣነ ሳልስቲ ኣለኒ ክላስ ካብ ዘይኣቱ። ወይለ ኢሉ ነቲ ዳይሬክተር ጸዊዕዎ። እዞም ተምሃሮ ኸ ደኣ ከመይ እዮም፣ ንክስቶ ፍሉጥ ሰብ ከምዚ ሙሉእ ዓለም ዝፈልጦ መን ቀቲልዎ ተበልክዎምሲ፣ ኣነ ይቀተልክዎን፣ ትማሊ ብኪረ ነይረ ገለ መልሶም። እስኪ ሕተቶም። ኣብቲ ማዕሎት ዘይትምልስሉ። እንታይ ኸልካዮም ከ? ንክስቶ መን ቀቲልዎ? መን ቀቲልዎ እቲ ማዕሎት? ኣታ ዳይሬክተር፣ ኣነ ብኪረ ነይረ። ኣነ ትማሊ መጻኹን፣ ኣነ ይቀተልክዎን፣ ኣነ ይረኣኹን። ምስ በዝሑ እቲ ዳይሬክተር ባዕሉ ነቲ መምህር ቆሊሕ ኢሉ ስታ፣ ኣታ፣ እቲ ቀታሊ ምስኦም ምህላው ግን ርግጸኛ ዲኻ ኢልዎ። ዳይሬክተር ካብኦም ደይሓይሽ። ወይ ኣምላኽ። ኣብ ሓደ ካምፓኒ እንዲ ዝሰርሕ 7 ዓመት ሙሉእ ኣብታ ዝድንጉየላ ግዜ፣ ኣበይ ደንጉኻ ብሎ እቲ ማናጀር። ኣቦይ እንዲ ሆስፒታል ዘሎ ናብኡ ከይደ ነይረ። ምኽንያት እያ። 7 ዓመት ሙሉእ እዩ ከምዚኣ ደምኽኒ። ኣበይ ደንጉኻ? ኣቦይ ሆስፒታል። ዝብኡስ ይድብል እቲ ማናጀር ብውሽጡ። ምስ በዝሐ ድሕሪ 7 ዓመት ኣንተይ ሓተሉ ዝብኡ ኸይሉ ተኸደስ ኣቦኡ ዶክተር ኮይኑ ጸኒሑ። ገዛ እንድዩ ጋሻ መጺዎም። ሕጂ ኮፍ ኢሉ ቆልዓ ኸኣ ኣሎ ኣብዚ። ኣቦን እቲ ጋሻን ቆልዓን ተስኣታ ቆልዓ ነዴኻ ሻሂ ግበርልና በላ ኢሉ። ውሽጢ እትው ክብል እቲ ቆልዓ ልቺ ኸይዳ። እታ ኣደ ኸ እንታይ ኢላቶ? ኪድ ሽኮር የብልናን በሎ ነቦኻ። ጎዩ መጺኡ ቆልዓ ኣቦኡ መሲልዎ ነቲ ጋሻ። ሽኮር የብልናን ትብለካ ኣላ ማማ። ደሓን ድራር ቀርቢ በላ ኢሉ። ወይ ኣምላኽ፣ ሓሊፉ ጸኒሕዎ። ደሓን፣ ደሓን ድራር ቀርቢ በላ ኢሉ። ኦኬ፣ ሕራይ በል፣ ከይውድአና ኻን መዓልቲ ክኾነና። እዋ፣ ኻን ረፍቲ እስኪ ጌርካ። እንታይ ኢላ? ስለዚ ናይ ቀጻሊ መደብካ እንታይ እዩ፣ ሂባ? ክሕኪ፣ ከስሕቕን ክስሕቅን። ሰሓቕ እኮ ኢሎምኻ፣ ከምዚ እንድዒ ከይኩርዩኒ እቶም ሳይንቲስት እምበር፣ ካብ ልብኻ ዝመንጨወ ሰሓቕ ተስሒቕካ፣ ኣብ ዕድሜኻስ፣ ኣብ ዕድሜኻ ማለት እዩ፣ 80 ድዩ 90 ብዘየገድስ፣ ሓንቲ ሰከንድ ውስኽ። ስሕቅን ከስሕቕን እየ ማለት እየ። ንሕና ኸኣ ንጽበ፣ ተዓዘብትና እውን ከምኡ ይጽበዩኻ። ኣለና፣ ዕድመን ጥዕናን ይሃበና ይሃብኩም፣ ብሓደ ኣለና። ሕራይ፣ በዛ ኣጋጣሚ ኣብ መወዳእታ ክትብሎ ትደሊ፣ ካብ ዝበልናዮ ዝተረፈ ወይን ክበሃል ኣሎ ኢልካ ተዘኻኽሮ ወይ ምስጋና ተቕርቦ እንተሎ፣ እቲ ዕድል ንዓኻ ክህበካ እሞ፣ መደብና ናብ ምዝዛም ገጽና ክንከይድ ሽዑ። ኣቐዲምና ነቶም ክምስገኑ ዳሕራይ ከይገደፍና ኣመስጊንናዮም ጸኒሕና እንዲና፣ ግን ቀንዲ ክምስገን ዝግብኦ ከምዚ ገይሩ ናብ ህዝቢ ዘቃልሓንን ዘፋልጠንን ዘሎ ፈለማ ሓው ኤማ ንስኻ ቀዳማይ፣ ካልኣይ ከኣ ሰመረ ብጣዕሚ የመስግን። ካብዛ ንላዕሊ ከኣ ኩሉ ላይክ ዝሃበኒ ይፈትወካ እየ ይብለኒ ስለ ዘሎ ኣነ እውን እፈትወኩም እየ። ኣነ ከኣ ቅሩብ እየ ንኩሉ ግዜ። ጥራሕ ሰሓቑለይ። ንሕና እውን ኣዚና ነመስግነካ። ከምቲ ንስኻ ትፈትወና ልዕሊ ኢና ብተዓጻጻፊ ኢና ንፈትወካ። ተዓዘብትና እውን ካብቶም ብቐጻሊ ክብህጉኻ ክርእዩኻ ዝያዳ እውን ስራሓትካ ከስተማቕሩ ዝብህግዎ እንድዮም። ስለዚ ንቐጻሊ ዓበይቲ ስራሓት፣ ፍሉይ ስራሓት ሒዝካና ክትመጽእ ተስፋ ንገብር። ስለዚ በቲ ዝሃብካና ቃለ መሕተት ወይ ከዓ ዝሃብካና መልሲ ዕጉባት ኢና። ዝያዳ ከዓ ኣብ ቀጻሊ ክንራኸብ ኢና። ንሎማዓንቲ የቐንየለይ። ዝኸበርኩም ተዓዘብቲ፣ ናይ ሎማዓንቲ ዕላልና ወይ ከዓ ናይ ሎማዓንቲ መደብና ምስ ኢባ ዝነበረ እዚ ይመስል። ዝያዳ ናይ ሎማዓንቲ ገለ ክፋል ካብቲ ናይ እሱ ዝብሎን ዝገብሮን ኢና ኣምጺና ዘለና። ኣብ ቀጻሊ ካብ ሰፊሕ ካብ ዝተፈልየ ዝያዳ ከዓ ናትኩም ሓሳብን ርእይቶን ኣብቲ ኮመንት ሴክሽን ተጸኒሑ ካብኡ ተበጊስና እዝን እዝን ጎዲሉ እዝን እዝን ክምላእ ኣለዎ ትብሎ ተለኻ ኣብ ቀጻሊ ንኢባ ሒዝና ክንመጽእ ኢና። ኣብዚ ቀረባ መዓልቲ ኸኣ ገለ ስራሓት ናቱ እውን ኣብ ሲነማ ሰመረ ክትርእይዋ ኢኹም። ዝያዳ ኣስተማቕርዋ፣ ንዑ ኸኣ ኣተባብዕዎ። ዝጎደሎ ወይ ከዓ ክምልኦ ዘሎ ነገራት እንተሎ ኸኣ ኣብኡ ክጽበየኩም እዩ። በዛ ታሕቲ ዘሎ ኣድራሻ እውን ንኢባ ክትረኽብዎ ትኽእሉ ኢኹም ማለት እዩ። ስለዚ ምሳና ብምጽናሕኩም እነመስግን። ዝያዳ ተዓዚብኩም ኣስተማቒርኩም ኣስተማቐርቲ ክትብዎ ኸኣ በዛ ኣጋጣሚ ንላቦ። ሼር፣ ላይክ፣ ሳብስክራይብ ን ኮመንት ከኣ ኣይትረስዑ። የቐንየልና። ሰሰናዩ። ብሩህ 2025 ይግበረልኩም።